ክንቀሳቀስ ኣለኒ ወይ ክሰርሕ ኣለኒ፣ ድኾነስ ከምፅእ ኣለኒ። ኣብ ካናዳ ምንባር ስኒ መፅሓፍ የለን። ከመይ ጌርካ ከም ኤርትራዊ ትግርኛ ትዛረብ ኣብ ካናዳ ትነብር ዝብል የለን። ንምንታይ ኢና ዲስትራክት ንኸውን? ንኣብነት ንምንታይ ኢና ፎከስ ዘይንኸውን? If you don't like something, swipe ትገብር። If you want ዝኾነ ነገር ክትበልዕ ኦርደር ትገብር። እቲ ናትና ዶፓሚን ለቨል ኣእምሮና ዘሎ እቲ ምቕልጣፍሲ ለሚድዎ። ሶ ቀስ ምባል ወይ ከዓ ዲስፕሊን ምዃን ወይ ከዓ ሓንቲ ነገር ቀስ ኢልካ ክትሰርሓ ኣብይዎ። መዓስ ዕድመ ኢና ኸ ሙሉእ ሓላፍነት ናይ ገዛእ ነብስና ወሲድና ብዙሕ ነገራት ክንፍትን ዘለና? It's because ኩሉ ነገር ቀልጢፉ ክመፀና ንደሊ። ግዜ ብሓቂ ኣለና ድዩ? ኣብ ህይወት ኢና ክንቀይር ማለት ብህይወት ክሳብ ዘለና ግዜ ኣለኒ ይፅናሓለይ ምባል ምሻሉ። መግቢ ኣለኒ and ኩሉ ትሕዝቶ ኣለኒ ትብል ሰብኣይሲ ሎማዓንቲ ምሸት ኩሉ እዚ ክውሰድ እዩ ካባኻ and ክትመውት ኢኻ። ከምዚ ድርቕ ዝበለት ቃል እያ፣ ግን ሓቂ እያ። እስኺ ብኸመይ ትርእዮ ሰባት በይኖም ንክለማመዱ? ሰክሰስ ስኒ ንሕብርና ኣይኮነን። ሰክሰስ ስኒ ንከማይ ዝኾነ ዕድሚ ኣይኮነን ስለ ዝሓስብ ነበርኩ። እሱ ሪላይዝ ምስ ገበርክዎ፣ እሞ ከምኡ እንተዝኸውን ደኣ ኣምላኽ ንምንታይ እዚ ዓይነት ሓይሊ ሂብኒ? ከምኡ እንተዝኸውን ደኣ ንምንታይ እዚ ዓይነት ኩነታት ስኒ ኣጋጢሙ ኣብ ህይወተይ? ዲስፕሊን ትበሃል ነገር ግን 50-50 ነገር እያ። Don't think about what is it costing me. Think about what is it gaining me. እቲ intention is just different. ከመይ ጌርና ፕሮዳክቲቭ ዘለዎም ሰባት ክንከውን ንኽእል? ሓንቲ ነገር ባባ ዝበለኒ ኩሉ ግዜ ከዓ ክዝክራ፣ he said, "You know, Deborah, even for the next year ሓንቲ ቅርሺ ወላ ኣይትውሰዲ፣ ግን ተምሃሪ ከመይ ጌርኪ ንህዝቢ ክተገልግሊ።" That's it. ሰባት ኣብ ካናዳ ገዛ ቅድሚ ምግዝኦም ክገብርዎ ዘለዎ ነገራት እንታይ እንታይ ኣሎ? Number one. So let's start. Hi Dibu. Hey. How you doing today? I'm doing good. I was excited. ትማሊ ምስ ዓለልና ብዛዕባ ናይ ሎማዓንቲ ፖድካስት ሕቶ ከዳሉ ሲ ብዛዕባ ምንታይ ሕቶ ከም ዘዳሉ በቃ ጠፊእኒ። ብዛዕባ ናይ ሪል ስቴት ድየ ከዳሉ፣ ብዛዕባ ናይ ሳይኮሎጂ ድየ፣ ብዛዕባ ቻይልድሁድ ድየ? ሕጂ መጀመርያ ብዛዕባ ቻይልድሁድ ክሰምዕ ደልየ፣ ንኩሉ ሰብ ድማ ክጠቅም ስለ ዝኽእል። ስለዚ ከም ዲቦራ መጀመርያ ነቶም ናተይ ኦዲየንስ፣ ነዚ ብሕጂ ከዓ ዝርእየና ሰብ ማለት እዩ፣ ዲቦራስ ንነብሳስ ከመይ ጌራ ምገለፀታ ነይራ? ያ፣ ፅቡቅ ሕቶ። ዲቦራ ከመይ ጌራ ንነብሳ ምስ ገለፀታ ተልካኒ፣ well፣ ብቻይልድሁድ መጠን 11 ከለኹ ናብ ካልጋሪ መፂና። ሽዑ actually ዊኒፔግ ከድና። ሽዑ ሓንቲ ለይቲ ሓዲርና ባው ኢልና ናብዛ ዓዲ መፂና። እቲ ኩነታት ምስ ረኣናዮ ማለት እዩ። ሽዑ ኣብ ማርብሮ ከባቢ ኣቲና። And really ሽዑ እዩ ጀሚሩ kind of ናይ መንእሰይ ህይወት። And ኣብ ካልእ ፖድካስታት እውን እዚኣ ክስታይ ይብላ እየ። እዛ ሕጂ ዘላ ዲቦራን እታ ኣብኡ ዝነበረት እውን is completely different because እቲ ኣከባቢ ሲ ብጣዕሚ ፅልዋ ገይርለይ ነይሩ። ሕጂ ትምህርቲ ጀሚረ ምስ not good friends ክስታይ ገይረ ማለት እዩ። ከምኡ ካ ትኸውን ኢኻ ንእሽተይ ከለኻ፣ you don't know መን እዩ፣ ኣይትፈልጥን ኢኻ መን እዩ ምሳኻ፣ ኣይትፈልጥን ኢኻ እውን እንታይ ከም ዝኾንካ፣ መን ከም ዝኾንካ። ሕጂ ሓደሽቲ ነርና፣ እንግሊሽ እውን ብዙሕ ኣይፈልጥን ነይረ። ወሽሩም ጥራይ ዝኽእል ነይረ። ወሽሩም ከዓ ካብታ ክላስሩም ክተውፃኒ ጥራይ። Because ቋንቋ ዝተዳራቢሽኒ፣ because ዓረብ ከዓ ኣዛረብ ነይረ፣ ትግርኛ ከዓ ኣዛረበ። So እቲ እንግሊሽ ክስታይ ኮይኑኒ፣ መቸም ሓሊፍናዮ እሱ ኩሉ እቲ ናይ ቋንቋ ነገር። And then ኣብ ሃይ ስኩል፣ ፋደር ላኮምብ ሃይ ስኩል ከይደ። ኣብኡ ከዓኒ a lot of identities experience ገይረ ተሞኪረ። Actually እቲ ናይ ሃይ ስኩል ኤክስፒሪየንስ ሓለፍክዎ፣ ኣብ ዩኒቨርሲቲ ከይደ ሪሰርች ገይረዮ። So ቅድሚ ናብ ኮሊፈኪ ከይኮን፣ ቅድሚ ናብ ካናዳ ምምፃእኺ መጀመርያ ተን ክፍለይ ናይ ኤርትራ ኣባኒ ትዝክርዮ ዲኺ እሱ? ኡፍ፣ ካንሸሎ ጥራይ ዝዝክር። 4 ከለኹ ስለ ዝወፀኹ እሳ ጥራይ ዝዝክር። ኦኬ፣ ጋል 4 ዓመት ኢኺ ካብ ኤርትራ ወፂኺ? ያ። ድሕሪ ናበይ ከድኪ? ኣብ ኢትዮጵያ? ኖ፣ 2 ወርሒ ጌርና ኢጅፕት ከድና ሽዑ 7 ዓመት። ስጋብ ጋል 10 ዓመት ኣብ ኢጅፕት ነይርክ ማለት እዩ። ድሕሪ ናብ ካናዳ መፂኺ? So ሃይ ስኩል ኣትየ and then ብዙሕ ኣይደንቲቲ ዝርኤ and ተሞኪረ ከዓ። ኣይደንቲቲ ማለት ከዓ እቲ ኣብ ልዕሊ ነብስኻ ትሓስቦ ሓሳባት፣ ትገብሮ ባህሪታት ምሻሉ፣ ሰብ ንምንታይ ከም ዘለዎ ይኸውን፣ ኣነ ኸ ንምንታይ ከምኡ ዓይነት ባህሪ ወሲደ ኣብቲ ከምኡ ሰዓት፣ just እሱ ከፅንዖ ደልየ። ሃይ ስኩል እዚ ምስ ወዳእኩ ናብ ዩኒቨርሲቲ ኣትየ። ዩኒቨርሲቲ ኣትየ ሽዑ ሳይኮሎጂ ከዓ ተማሂረ። ሕጂ ክልተ መገዲ ኣሎ ኣብ ዩኒቨርሲቲ ማለት እዩ። ሳይኮሎጂ ትማሃር ተኾንካ ወይ ሓደ ከም ኩሎም ክትምሃር ትኽእል፣ ተማሂርካ ሽዕኡ ሆፕፉሊ ማስተርስ ክትወስድ ትኽእል። እቲ ሓደ መገዲ ከዓኒ ሪሰርች ክትገብር ትኽእል። ሕጂ ሪሰርች ዝገብር ሰብ መብዛሕትኡ ግዜ ስፔሻሊ ኣብ ሳይኮሎጂ ናብ ላዕሊ ቦታ እዩ ዝኸይድ ቀልጢፉ፣ ማስተርስ እውን ቀልጢፍካ ትቕበል። ሕጂ እንታይ ሓሲበ፣ I don't want to be ከምዚ ምሻሎ ኣቨሬጅ ክኸውን ድልኒ ኢለ፣ እስከ ንእሽተይ ሪሰርች ዘይገብር ኢለ። ሕጂ ህዝብና ኤንድ ሕብርና ኩሉ ግዜ it's ናተይ ሚሽን፣ ከመይ ገይረሲ እቲ ዘለኒ ተመክሮን ትምህርትን ተመሊሰ ንኮሚኒቲና ዘዕቢ ነገር ክገብሮ ብጣዕሚ እዩ ደስ ዝብለኒ። ሕጂ ተሓሲበ ኣብ ክንዲ ዘየለ ነገራት ስታዲ ዝገብር ዘፅንዕ ኣብ ሳይኮሎጂ፣ ዋይ ኖት ናይ ሃይ ስኩል ተመክሮ ዝነበረንስ እቶም ሰባት ዝፈልጦም ነበርኩ፣ እቲ ሓሳባት ዝኣከብኩ ሪሰርች ዘይገብሮ ኢለ ናይ ሃይ ስኩል ሪሰርች ገይረ። እታ ሕቶ ከዓ እንታይ ነይራ ሪሰርች ዝገበርክዋ በዚ መገዲ፣ it was ከመይ ገይሮም ኣብ ሃይ ስኩል ዘለዉ መምሃራንስ ነቶም ስቱደንትስ ፅልዋ ዝገብርሎም፣ ክንደይ ዓመታት ከዓ ይወስድ እቲ ፅልዋ ክረአ ኢለ ሪሰርች ገይረ። ሽዑ ናብ ኦታዋ ወሲዶምኒ፣ ኣብኡ ከዓኒ ፕሬዘንት ገይረዮ። ብኡ ግን ኣይቀፀልኩን። እቲ ናይ ቻይልድሁድ ዝነበረ ግን ብንእሽተይ ዝነበረ ጋል 11 ዓመት ኬንክስ እሞ ከዓ ከም ኦልሬዲ ከም ኣብዚ ዝተወለድክ ጌርክ ውሰድ እዩ። 11 ዓመት ቱ ያንግ ዩ። እቲ ከመይ ነይሩ እቲ ላይፍ፣ እቲ ናይ ጁኒየር ላይፍ ዝነበረ፣ ድሕሪ ናይ ሃይ ስኩል፣ ድሕሪ ናይ ዩኒቨርሲቲ ምስ ከድክ ድማ ዝነበረ፣ እቲ ኣብዚ ቀዳማይ ዓለም ድማ ተዓብየሉ ሲስተም ማለት እዩ። እቲ ሲስተም ንሱስ ከመይ ነይሩ? ብኡ ደይተፀለኩሉ መንገዲ ወይ ንክፀልወኪ ዝነበሮ ሓይሊ ማዕረ ክንደይ ነይሩ እሱ? ያ፣ ፅቡቕቲ ሕቶ። ሶ ኣብቲ ዝነበርናዮ ከባቢ እቶም ቆልዑት ሓሽ ፀይቂ እዮም ነይሮም። ፀይቂ ነገራት ገብሩ ፀይቂ እዮም ነይሮም። ሕጂ ኦብቪየስሊ ከዓኒ ከምኦም ኢኻ ትኸውን። ኣነ ኣክቹዋሊ ኣብ ብጣዕሚ ፅቡቕ ስድራ፣ ምስ ብጣዕሚ ፅቡቕ ስድራ እየ ነይረ። Like my family is amazing. And so እቲ ኣብ ገዛ ንመሃሮ ብጣዕሚ ገዲብኒ። ወላ እቲ ብደገ ዝሪኦ ነበርኩ ነገራት ሓይሊ ይሃልዎ፣ ግን ኣብቲ ውሽጢ ዝነበረና ገዛ፣ እቲ ፍቕሪ በሎ፣ እቲ ትምህርቲ፣ እቲ ፕሪንሲፓልስ፣ ወላ እቲ ናትና እምነት ብጣዕሚ ገዲብኒ። So even though እቲ ከባቢየይ ብሓደ መገዲ ክወስደኒ እንዳደለየ፣ ስቲል ከዓኒ ኣብዛ ኣእምሮይ ምሻሎ ክርስዖ ዘይክእል ዲቦራ መን ከም ዝኾነት ዘዘክራ ነገራት ፕሪንሲፓልስ ካብ ገዛ ወሲደ እዮ። ግን ብኣንፃሩ ከዓ እቶም ከምኡ ዕድል ዘይነበሮም መሓውሰይ ነይረዋናኒ። እስፔሻሊ ሓንቲ ክስታይ ክነግር ተኮይነ ሓንቲ ታሪክ፣ ኣብ ሃይ ስኩል፣ ካብ ጁኒየር ሃይ ናብ ሃይ ስኩል ክልተ መሓዙት ነይረዋኒ። ቤስት ፍሬንድስ ኢና። ባስኬትቦል ባይ ዘ ወይ ይፃወት እየ። ሓፃር እየ፣ I don't know ከመይ ገይረ ክፃወት ግን። ሓፃር እየ? እዋ እዋ ሓፃር እየ ያ። I'm just kidding. No, ነዋሕ እየ። ሕጂ ባስኬትቦል ንፃወት ነይረ ኣብ ሃይ ስኩል። ሕጂ ብሓንሳእ ባስኬትቦል ንፃወት ካብ ጁኒየር ሃይ ኣትሒዝናስ ናብ ሃይ ስኩል ብሓንሳእ ንፃወት። ወላ ትራቨል ክንገብር ከለና ናብ ወፃኢ ክንፃወት በቃ we are always together። ሕጂ እቲ ኣብ ጁኒየር ሃይ ዝነበረና ህይወት and community and ፅልዋ ንዕአን ብጣዕሚ ውሽጠን ኣትይወን። እቲ ድራግስ በሎ፣ እቲ ቦይፍረንድ ምሓዝ፣ ገለምታት፣ እዚ ኩሉ ነገራት ስኒ ካባይ ከምዚ ከም ማይ እዩ ክስታይ ዝኸውን፣ because እቲ ፋሚሊ ረዮ ክንደይ ግደ ይፃወት ፅቡቅ ፋሚሊ፣ ከም ማይ እዩ፣ ዘይትን ማይን እዩ ነይሩ። እቲ ፅልዋሲ ከምዚ ኢሉስ ካባይ ይለግስ። ግን ንዕአን it was like በቃ ዘይቲ ኣብ ደረቕ ነብሲ። ስታክ ያ። Exactly, ስታክ ኮይኑወን። ሕጂ ኣብ ሃይ ስኩል ምስ በፃሕና ሞር ማኒፌስት ክኸውን ጀሚሩ እቲ ከምኡ ዓይነት ባህርታት። ቢኮዝ ኣብ ጁኒየር ሃይ እቶም ዓበይቲ ጥራይ ንሪኦም፣ እውታ ገብርሎ ገለ ጥራይ ንብል ነርና። ሕጂ እቶም ዓበይቲ ኮይንና። ሕጂ መቸም we were really best friends፣ ሰለስቴና ስኒ ዘይንፈላለ ኢና። ሽዑ ኣብ ሃይ ስኩል ምስ ከድና ግን ምስ ኣተና ሞር እቲ ፅልዋ በዚሕወን ናብ totally different መገድታት ከይደን። Unfortunately እዚ ከዓ ዝጠቕሶ ዘለኹ ክብሎ ዘለኹ ዝብሎ ዘለኹ ንዕአን ክሳብ ክገብር ዘይኮነስ ሞር ዕንትና ክኸፍት እዩ። ሰለስቴና ብሓንሳእ ግሮ ኣፕ ጌርና ክንስናስ ሓንቲ ሞር ናብ ፕሮስቲቱሽን ወፅያ፣ ሕጂ ከምኡ እያ ትገብር ዘላ። እታ ካልኢቲ ቤስት ፍሬንድ ነበረት ከዓኒ ድራግ ዲለር ኮይና። ሕጂ እዚ ኮምፕሊት ኤግዛክትሊ እዚ ነገራት ስኒ ኣይቲ ምሻሎ ከምዚ what do you mean? We are perfect ኢና ንብል። እቲ ደገ ዝኸውን ዘሎ ነገራት ግን ከምዚ ዓይነት ነገር እዩ። ከመይ ገይረ ካብኡ ዓይነት childhood ወፅየ እንተኢልካኒ፣ that's a very good question. And እሳ ከዓኒ ብኸመይ ምስ መለስክዋ፣ it's በይንኻ ምዃን። That's just reality. ኣብዚኣ ሓንቲ ክሓተኪ ዝደሊ ንኩሉ ሰብ ድማ ክሊር ክኾነሉ፣ መዘናኻ ሲ like you are the average of five people ምሽ ይበሃል እዩ። ነታ ፅልዋ እሳ ሲ ኣነ ሓቂ ትሓዝ ኣይሰማዓላን እታ እሳ ማለት እዩ፣ ኣባኻ እዩ ድምርኮስ። ንዓ ንክትወፅያ መን ሓጊዝክ? ናይ ፋሚሊ ፅልዋ ድዩ ዋላ ናትኪ ነይርዎ ድኾነ ኢነርጂ? ኦኬ፣ ከምኦም ከይ ምንቲ ንኸይትኾኒ እያ፣ ንኸይትኾኒ እያ። Yes፣ ፅልዋ ናይ ፋሚሊ 100%፣ ኮሚኒቲ 100%፣ እቲ ኣባኻ ዘለዎም ትፅቢት እውን እሳ ከዓ ዓባይ ነጥቢ እያ፣ right? For example ይትረፍ ካልእ ሰባት ማማን ባባን ኣባይ ዝርእይዎ ነገራት ዓቢ ነገር እዩ። You know፣ ኣብ ገዛናስ ዲቦራ ክበሃል ከለኹስ ገለ ስእሊ ኣሎ። ሕጂ ንዕኡ ኪፕ ክትገብር ወላ ሕብረተሰብና፣ you know፣ ሓበሻ ሕማቕ ነገር ክገብር ከሎስ ኩለን ዕንትየን ከም ዝገብራ ምሻሎ። ሕጅስ እቲ ናትና ሕብረተሰብ እውን ክስታይ ይገብረካ እዩ፣ ይግድበካ እዩ። So ብፅቡቕ ብሕማቕ ተገዲበ ነይረ and ናብ ካልእ ከይከይድ እውን ደው ኣቢልኒ ከምኡ። ሞር ብዛዕባ እዚ ፅቡቅ ጌርካ ክትነግረኒ ዝደለኹ፣ ንኣብነት ጋል 11 ዓመት ይኾኑ ነርኪ ኣብቲ ሰዓት እሱ፣ ጋል ክንደይ ነርኪ ኣብቲ ሰዓት እሱ? ኣብ ሃይ ስኩል ወይስ ክመፅእ ከለኹ? ተመሓዙ ዝነበረኪ ሰዓት ሲ ጁኒየር እዩ ሓቂ ነይሩ? ሃይ ስኩል ነይረ ሽዑ፣ ሰን ክቕየራ ከለዋ እወ። ዕድሜ ክንደይ ነይሩ ሽዑ? 17። ያ ፋየር ኤጅ ነይሩ እቲ ዕድመ ስኑ። ስድራኺ ንዓኺ ድገብርዎ ዝነበሩ ናብቲ ሕማቕ ዓለም ከይትኣትዊ እንታይ ኣሎ ከተካፍልና ትኽእሊ ኣብዚ ሕጂ? ማለት ስድራ ንደቆም ክኾንዎ ኣለዎ ትብልዮ? ኣብነት ነይሮም። ንሳ እታ ዝዓበየት ነገር፣ ኣብነት ነይሮም። ሓደ ካብተን ኤግዛምፕል ተግብሮ፣ ራይት? እቲ ዝብልዎ ወይ ከዓ ዝምዕድዎ ይገብርዎ ነይሮም። ኣብቲ ኮሚኒኬሽን እውን ኤቭሪ ደይ እቲ ናቶም ድሌት፣ እቲ ናቶም ትፅቢት ኩሉ ግዜ ኮሚኒኬት ገብርዎ ነይሮም። You know, it's not ሕቡእ ነገር ኣይኮነን። ሕጂ ክልተ ኣሕዋት ኣለኒ፣ ሕጂ ሰለስቴና ስኒ ብሓደ ዓቢና። እቲ ናቶም ትፅቢት ከዓኒ ኩሉ ግዜ ወላ ምሳሕ ክንምሳሕ ከለና ብዛዕባ ትምህርቲ ንዛረብ፣ ከመይ ነይሩ ትምህርቲ እሞ ከምዚ ምፅእ እሞ ከምዚ እንዲ ክኸውን ዘለዎ፣ ምሽ ከምዝን ከምዝን ኣለካ፣ ምሽ ከምዝን ከምዝን ጌርናልኪ፣ ከምኡ ዓይነት ኮሚኒኬሽን ብጣዕሚ እዩ ነይሩ። Which means እቲ ሓሳብስ ኣብቲ ፎርፍራንት ትብሎ ብእንግሊሽ፣ which is ኣብቲ ቅድሚት እዩ ነይሩ። እቲ ክኾነሉ ዘለኒ ነገር ወይ ከዓ ዝፅበየለይ ነገር፣ ፅበየኒ ነገር ኣብ ፎርፍራንት ነይሩ። So ብድሕሪት ኣይኮነን። So ከም መንእሰይ ከም ቆልዓ ትርስዕ ኢኻ ብዙሕ ነገራት ምሽ፣ እቲ መልእኽቲ ህበካ፣ እቲ ከም ዝኹን ይብለካ፣ ሶሻል ሚድያ ከም ዝኹን ይብለካ። ፋሚሊኻ ግን ኮንሲስተንትሊ ከምዚ ኢኺ ከምዚ ኢኻ ክብል ከሎ ናብኡ ክትከይድ ይሕግዘካ። እታ ሳልሰይቲ ከዓኒ እቲ ናቶም ፐርፎርመንስ ምዕባይ ወይ ከዓኒ ፕሮዳክቲቭ ምዃን ሲ ኩሉ ግዜ እዩ ዝሪኦ። ሕጂ ባባ ክመፅእ ከሎ he didn't know too much English, obviously። ብዙሕ ቢዝነስስ ኣብ ኣፍሪቃ እውን ሰሪቱ ነይሩ፣ ግን ኣብ ሓድሽ ዓለም ክትመፅእ ከለኻ ከምኡ ከዓ ካናዳ ብዙሕ ነገራት ኣለዉ ዘይትፈልጦ፣ ራይት? ግር ዝኣትወካ ሓደ ካብኡ ከዓ እንግሊሽ ነይሩ። ዞባ ኩሉ ግዜ ናንሳ ሕጂ ዘለዎን እቲ ዝነበሮን it's completely different። ወላ ምስ መፀ he didn't know too much, but ይሪኦ ኮፍ ኢሉስ መፅሓፍ ከንብብ ይሪኦ፣ ኦዲዮ ቡክ። እቲ ኦዲዮ ቡክ ዘገርም ነገር እንታይ እዩ ዝሰምዕ፣ ሳምታይምስ ምስኡ ዝሰምዕ ከምዚ እንግሊሽ "This is a kitchen, this is the living room." Literally ባባ እኮ ካብኡ ንላዕሊ ፈልጥ እዩ፣ ካብኡ ንላዕሊ ፈልጥ። ግን what he wanted to do was master it። ሕጂ እቲ ናቱ ድሌት፣ እቲ ናቱ ሃቕና ንማስተር ምግባር ንፕሮዳክቲቭ ምዃን ሲ ኩሉ ግዜ ስለ ዝሪኦ ከመይ ገይረ ንዕኡስ ክስታይ ይገብሮ፣ ፌል ይገብሮ ኢለ ይሓስብ። ኣቦይ ክነሱ እዚ ኩሉ መገዲ መፂኡ ኣብዚ መፂኡ እውን በቃ ዘይምባሉ፣ ከመይ ገይረ ኣነስ እዚ ኩሉ ዕድል ኣብ ቅድመይ ገይሩ ኣነ ከዓ ሽጋራ ዶ እቲ ዶ እቲ ዶ ክብል እየ ዝሓስብ ነይረ። And so ከምኡ ክሪኦ ከለኹ there's no other way፣ በቃ እሱ እዩ ነይሩ ኣብ ሓሳበይ። ወላ ክዕብዩና ከለዉ ከምኡ እዮም ይዕብዮምና። ዝብልዎ ነገር ዘይነበረስ እቲ ናቶም ተግባር፣ እቲ ናቶም ፕሮዳክቲቭ ምዃን፣ እቲ ንዓና ምንባር and every day ከዓኒ ኤክሰል ምግባር፣ there's no other way የብለና ንዓና። ኣነ ሓደ ነገር ዝተረዳእኹ ነገር እንድሕር ሃልዩ፣ ነፍሲ ወከፍ ወላዲ ንደቁስ ናብ ዝሓሸ ደረጃ ከብፅሕ እዩ ብዓቕሙ ዝፅዕር ማለት እዩ። ግን ኩሉ ድማ ዕዉት ኣይኮነን ብደቁ። ወላ እንዳተቐፃዕኻ ዲኻ፣ ስድራኻ ንፉዓት ምዃኖም እንዳረኣኻዮም፣ ንግሆ ወፊሮም ለይቲ እንዳተመለሱ እንዳረኣኻዮም ከለኻ ናብ ጌጋ ዓለም ድኸይድ ብዙሕ ሰብ ኣሎ። ኣነ ዝርእዮም ሰባት ኣለዉ። ካብቲ ናይ ስድራኺ ወፃኢ ሓይሊ ማለት እዩ። ንኣብነት ባባ ሄኖክ ንዓኺ ኣብነት እንዳኾነ፣ the same thing ማዘር ድማ ኣብነት እንዳኾነት እንዳኸደት ኮላ፣ ንስኺ ድማ ንዕኦም ድማ ትርእዮም ኣለኺ ክፅዕሩ። ስለዚ ካልእ ሓይሊ ነይሩ ዶ ንዓኺ ካልእ ጌጋ ንኸይወዘኪ ናብቲ ሕማቕ ዓለም ኣሎ እየ ዝብል ኣነ። ካልእ ሓይሊ ኣሎ። ምክንያቱ ኣደይ እንድሕር ንፍዕቲ ኮይና ንዓይ ክትዕብየኒ፣ the same thing ንዓኺ ድማ ኣዴኺ ንፍዕቲ እያ። ኣቦይ ከምኡ ንፉዕ እዩ፣ ኣቦኺ ድማ ንፉዕ እዩ። ኣነ ግን ናብ ካልእ ዓለም ይኣቱ። 100%። እያ። 100%። ምክንያቱ ነፍሲ ወከፍ ስድራ ሲ ንደቆም ሲ መወዳእቱስ ፅቡቅ እዮም ክርእዮ ዝደልዩ ነው። ብትኽክለኛ ኣብ ዝሓሸ ደረጃ በፂሖም ብትምህርቲ ይኹን ብሞያ ይኹን ብኩሉ ማለት እዩ። ግን ኩሉ ስድራ ድማ ዕዉት ኣይኮነን። ስለዚ እቲ ሓይሊ ሰስ እንታይ ኣባኒ? ምክንያቱ ናትኪ መድረክ ስለ ዝኾነ። Oh, it's so funny. Okay. እቲ ሓይሊ እንታይ ያወ? ብሓቂ it's ጎይታ። እዚኣ ከዓ ተገርም መልሲ እንድያ። ያ። ብሓቂ ክብለካስ it's like, you know, ወላ ናብ ብኻ ተምፃካ፣ ክንደይ እዋናት ነይረን፣ you know, ኣብ ክህልወን ዘይነበረኒ ቦታታት, you know, ይርከብ። And ብተኣምራት ነገራት የጋጥም, right? I can tell you stories. ታሪክ so many ኣለኒ። ካብዚ ወፀ፣ ካብዚ ወፀ፣ ካብዚ ወፀ ዝብሎ። እዚ ከዓኒ ጎይታ ባዕሉ ዕላማ ስለ ዘለዎ። And there are times ከዓኒ ክገርመካ፣ እቲ ሶም ሃረር ዝብሎስ ዘዕጅበኒ ንዓይ። በቃ፣ I don't know። ከምዚ they love it, they, you know, ንዕኡ ይነብሩ፣ እቶም መሰታይ ማለት እዩ። ሽዑ ንዕኡ ይነብሩ። ኣነ ግን I don't care ይብል። ሕጂ ኣነ እንታይ ሓስብ ነይረ? Maybe it's just me። ለካ ጥበቡ እዩ ከምኡ ዝገብረካ። ያ፣ ያ። ንዓይ ክትምልስለይ ደለየ። ከምኡ እዩ ድብሎ ኣነ ኩሉ ግዜ። ኣብቲ ሽዑ ዕድመ ኮይንካ ሲ፣ you know, ማቹር ኣይኮንካን ነው። Like፣ ወላ ሓንቲ ኢኻ ዘይትፈልጥ። Just ትምህርቲ ትኸይድ፣ ትመፅእ ገዛኻ፣ ኣብ ከባቢኻ ትሪኦ ነገር ድማ ኣሎ። ሕጂ ብኡ ድማ ደይትፅሎ፣ ከምቲ ዝበልክዮ ስኽስ ደይትቐንእ፣ በቃ በቲ ዝግበር ዘሎ፣ በቃ መሓዙትካ ቦይፍሬንድ ሃልይወን ክወፃ ከለዋ ወይ ብዛዕባ ክለብ ገለ ክሓስባ ከለዋስ፣ በቃ even you don't feel በቃ። ክትሓስቦ ከለካ ግን በቃ እንታይ ሰዓት እሱ ሲ ከምኡ ደይገብረኒ ነይሩ። I wasn't mature፣ ግን there is someone፣ በቃ ፈጣሪ ስለ ዘሎ እዩ። ግን ኣብ ኩሉ ሰብ ግና ንኩሉ ሰብ ይኽኣል ኣለዎ ነው ፈጣሪ። ንኩሉ ሰብ፣ ንሓደ ሰብ ጥራይ ኣይኮነ ዘለዎ መስለኒ። ንኩልና ይብለና ፈጣሪ። ሕጂ ኣብዚ ድማ ሽዑ ንክትሓስብ ይድረኸካ ማለት። ስለዚ ግን እቲ ዝኸድክዮ መንገዲ ትኽክለኛ መንገዲ ነይሩ ኢልክኒ። ብዛዕባ ስድራኺ እንታይ ኢሉ ድኾነ ነገር ተፃወተና ብዛዕባ ፋሚሊ ማለት እዩ ናትኪ። ምክንያቱ ኣነ ይፈልጦም እየ ንክልቲኦም ከመይ ዓይነት ስድራ ስለ ዘለውኺ እዮም ከምኡ ዓይነት ሰብ ክትኮኒ ክኢልኪ። ጅስ ብዛዕባ ስድራኺ ጥራይ። ባባን ማማን ደኣ ዘረባ የድልዮም ዲኻ ትብል? እቲ ናቶም ተግባርስ ብጣዕሚ እዩ ዘምህረካ። ዋን ነቶም ስድራ ዘይኮነስ ነቶም መሰታና ከምዚ ኢሎም ዝርእዩና ዘለዉ ሓንቲ ማዕዶ ክህብ ተኽኢለ፣ it would be ስድራና ሕጂ ኣብ ሓንቲ ለቨል ኣብፂሖምና, right? It doesn't matter ኣበይ ለቨል። It really doesn't matter. ንገሊኦም ለቨል 5፣ ንገሊኦም ለቨል 17፣ ንገሊኦም ከዓ ለቨል 1። ሕጂ ካብቲኣ ለቨል ስድራና ዝጠጠሑልና ካብኣ ኢና ክንብገስ ኣለና። It's not ምስኦም ትጅምር፣ it's not ትሕቲኦም ትጅምር። እቲ ዝሃቡኻ ለቨል እዚኡ ከዓ privilege, to be honest, right? Privilege ዝበሃል this is it, is ለቨል ተጠጢሕልካ ኣብ ሓንቲ ተኽእሎ ዘለዋ ሃገር ትቕመጥ ኣለኻ, right? ኣእምሮ ዝሰርሕ ኣለካ and ኣካላት ከዓ ንዝንቀሳቐስ ኣለኪ። ሕጂ በቲ ለቨል ዝተዋሃበና፣ again, it doesn't matter እንታይ ዓይነት ለቨል፣ it doesn't matter what kind of, you know, influence ስድራ ኣለዎም ኣብቲ እዋን እቲ፣ it doesn't matter ካልእ ነገራት፣ ግን እቲ ጽዒሮም ዘብጽሑና ለቨል ወይ ከዓ ዝበጽሕዎ ለቨል ካብኦም ንላዕሊ ክስታይ ክንገብር ከለና፣ ንካልኦት ከዓ ክንጥጥሕ ከለና፣ this is generational wealth. So ልዕሊ ገንዘብ፣ you know፣ ልዕሊ እዚ ኣቺቭመንት ገይረ፣ እዚ ኣዎርድ ገይረ፣ ካብቲ ዝተበገስክዎስ ንኻልኦት ከዓኒ ዝለዓለ ደረጃ ኣብፂሐ፣ ገይረ፣ ጠጢሐ ምባል it's so key። ስድራና ኸዓ እሱ ክሪኦም ዝደልዩ፣ you know, it's not just ንዕኦም ሲ success ወይ ከዓ generational wealth ከም በዓል ማማን ባባን ዝነግሩኒ ማለት እዩ። For them it's that ከምቲ እሶም ማዕፆ ዝኸፈቱልና ንሕና ከዓ ንኻልኦት ማዕፆ ክንከፍት ከለና፣ ከምቲ እሶም እታ ቪዥን ዝሰረትዋ ንሕና ከዓ ቢልዲንግ ክንገብራ ከለና፣ እዚ እዩ ሓጎስ። So ከምኡ ኢለ ክስታይ ምስ ገበርኩ ንመሰተና ማለት እዩ፣ ዝርእዩና ዘለዉ is take it to the next level። ስለዚ እንታይ ክገብሩ ኣለዎም እቶም ደቆም ሕጂ? ኣብ ስድሮኦም ስጋብ እታ ደብፅሕዎም ኣብፂሖሞም ኣለዉ። እቲ ካልእ ጉዕዞ ግን ናቶም ሓላፍነት እዩ፣ ሬስፖንሲቢሊቲ ነው። Yes፣ ንኻልእ ክርእዩ የብሎምን። ኦ ክስቶሞ ኣብ ከምዚ እንድያ ጀሚራ፣ ኦ ክስቶሞ እዚ እንዲ ተዋሂቡ ጀሚሩ። እታ ዶናልድ ትራምፕ ዝበላ ሚም እንታይ እያ? "I started with a small loan of $1 million" ኢልካ። ኩላና ሰሓቅና። Small loan ሲ ሚሊዮን ዶላር፣ but that's small to somebody። እሱ እዩ ዝገርም ነገር። To somebody, ዶናልድ ትራምፕ, 1 million was small because እቲ ሓሳቡ was billions, right? So it doesn't matter what kind of loan you have። ስድራኻ ወይ ከዓ ስድራኺ ዝሃቡኺ ሎን፣ ከም ኤግዛምፕል እናጥቀሞ ዘለና ሎን፣ don't like quantify ንግበሮ ወይ ከዓ ኣይንቁፀሮ። እቲ ዝሃቡና ግን ወሲድና next level ክንወስዶ ከለና፣ this is gratitude ወይ ከዓ gratefulness ምስ በልኩ። You don't have to blame them, yeah? No, no, or other people. Yeah, even other people. Yeah, even other people, we don't have to blame them. ኩሉ ግዜ ምስ ፋዘር ክነዕልል ከለናስ ከምኡ ኢና ንበሃል ነው። ሳምታይምስ ካብ ጀነራል ካብ ስድራ ድዮም ካብ ኣሕዋት ገለስ ነቶም ብሌም ክገብሩ መሸሪ ፋዘር ወይ ንዕኦም ድዮም ወይ ድማ ንካልእ ሰባት። ሕጂ እሱ ድማ ይሓስብ ብዛዕባና፣ ከምዚ ከምዚ ገይረልኩም ሲ ድሕሪኡ ሕጉሳት ደይ ክትኮኑ ትኽእሉ ኢኹም። እቲ ዓቕመይ ግን ንሱ እዩ ነይሩ፣ ኣነ ካብኡ ንላዕሊ ክገብረልኩም ኣይክእልን። ኩሉ ግዜ ድብሎ ኣነስ እቲ ዝገበርካልናስ more than enough እዩ ንዓና። So even እዚ ሕጂ ዘለናሉ ሲ I know like ከም ኣቦ እንዲኻ ክትሓስብ ኢኻ ብዛዕባና፣ ኣብ ምንታይ በፂሖም እንታይ ይገብሩ ኣለዉ ኢልካ። ግን እቲ ሕጂ ንሕና ኣብዚ ኮይና ንገብሮ ንዓኻ ድምልከተካ ኣይኮነን፣ ናትና ሓላፍነት እዩ። ናብ ሕማቕ መንገዲ ኸይድና፣ ናብ ፅቡቕ መንገዲ ኸይድና፣ ኦረዲ ኣብፂሕኻና ኢኻ ክሳብ እዚ ሰዓት እዚ። ኦረዲ ደቂ 20 ገለን ክሳብ ዝኾና ድማ በቃ እቲ ንሕና ሕማቕን ፅቡቕን ንገብሮ ንዓኻ ድምልከተካ ኣይኮነን። ከም ኣቦ ምናልባት ሕማቕ እንድሕር ጌርና ክትሓዝን ኢኻ ነው፣ እንድሕር ፅቡቅ ጌርና ድማ ክትሕጎስ ኢኻ። ግን ሕማቕ እንድሕር ጌርና ናትካ ሓላፍነት ኣይኮን፣ ባዕልና ኢና ንገብሮ ዘለና። ስለዚ ከምቲ ድበልክዮስ ንዕኦም ብሌም ክንገብሮም የብልና። ዝሃቡና ኦረዲ ሂቦምና ኣለዉ። ኣብ ኣብነት ናይ ምዃንከ? ኣብነት ናይ ምዃን ንውላዶም ስድራ ከመይ ዓይነት ኣብነት ክኾን ኣለዎም? ንኣብነት ንምንታይ ኢኹም ዝብለክ ዘለኹ፣ ስድራና ገለገለ ስድራ ኣለዉስ እንታይ ይገብሩ? ንደቆም ክሕንቅቕሎም ኢሎም፣ ምናልባት ምሕንቃቕ ማለት ከምዚ እያ፣ ክሕንቅቕዎም ኢሎም ሲ ምሻሎ ዘይተደለየ ነገራት ይገብርሎም፣ ተለቂሖም ድዮም ገለ ካብ ደይብሎም ክዮም። ፋይናል ድማ እቲ ውላድ ድኾነ ድማ በቃ ኣጥፊእኻ ጥፋእ ይኸውን እቲ ውላድ ድማ መወዳእቱ ማለት እዩ። ስለዚ ክኾን ኣለዎ ዶ ትብሊ ንስድርኦም ንደቆም ዶስ በቲ ትኽክለኛ ክኸዱ ኣለዎም? ተዘይሃልዮም የብሎምን፣ ግን ንክህልዎም ክፅዕሩ ከም ዘለዎም ኣብዚ እንታይ ዓይነት ሓሳብ ትህቢ? Exactly፣ መሊስካ እያ ተኻልኤቲ። ተኻልኤቲ ምሽ ነብሰ መሲሎም ሲ ንደቆም ሲ ከምህርዎም ኣለዎም። 100%። I think ስድራ they're doing the best they can። ብተኻእሎስ ብጣዕሚ ፅቡቅ እዮም ዝገብሩ ዘለዉ። Like ኣብ ካናዳ ምንባር ስኒ ኖትቡክ የለን፣ መፅሓፍ የለን፣ ከመይ ጌርካ ከም ኤርትራዊ ትግርኛ ትዛረብ ኣብ ካናዳ ትነብር ዝብል የለን። And this is ከዓኒ their first time humans ምዃን፣ ሰብ ምዃን ሲ this is their first time. So if this is their second time, accountable ክንገብሮም ንኽእል ኢና፣ ክንሕዞም፣ ዋ ሕጂ ደግማ ገለ ትብል። ግን እሶም ከዓ it's their first time, so they're doing great. And ብግን እታ ካልኣይቲ ምስ ከድኩ። እታ ካልኣይቲ ተሓይሽ ነው። ያ፣ ወላ ንዓይ ስለ ዝጠቐመትኒ ንስኺ ድማ ጠቒማትክላ። ድሕሪኡ ኣብ ሃይ ስኩል ዝነበረ ላይፍ ከመይ ነይሩ? ክንደይ ዓመት ጸኒሕኪ ነይርኪ? Yeah, so 16 ከለኹ ኣትየ and then 18 ከለኹ both diploma and first year psychology ኣትየ። ናይ ሃይ ስኩል ህይወት ከምቲ ዝበልክዎ ብዙሕ identities experience ገይረ። And ግን ሪግረት ኣይገብሮን እየ እቲ ዝሓለፍክዎ because እቲ ዘለኽዎ ሕጂ ገይርኒ። ኤክሰለንስ ክንደምንታይ ከም ዝወስድ ተማሂረ። ኣብ ሃይ ስኩል ማለት እዩ። And እቲ ዲፍረንስ ኤክሰለንስ ዝገብር፣ ራይት? ሶ ኤክሰለንስ ከምቲ ኣነ ዝሓስቦ ማይንድሰት እዩ፣ እቲ ትሓስቦ ኣተሓሳስባ ብዛዕባኻ፣ ብዛዕባ ህይወትካ፣ ብዛዕባ ናትካ ሚኒንግ ወይ ከዓ ማለት ናይ ህይወት ማለት ክርድኣካ ከሎ ብኤክሰለንስ ክትመላለስ ወይ ከዓ ጽቡቕ ኣሎ፣ ሽዑ ድማ ብሉጽ ማለት እዩ። ያ። የስ፣ ብሉጽ ሰብ ክትከውን፣ ያ። ፍሉይ ሰብ ክትከውን ኣለካ። And so ኣብ ሃይ ስኩል ተሪእናዮ ግን ከመይ እዩ? ሃይ ስኩል፣ ወላ ሃይ ስኩል ክበሃል ከሎስ ምስ ሰብ ኢኻ ትሪኦ። በቃ ብሓንሳእ ኮንካ ምሳሕ ትበልዕ፣ ክላስ ብሓንሳእ ትኸይድ፣ ትምህርቲ ምስ ተወድአ ብሓንሳእ ሞል ትኸይድ፣ ኩሉ ነገር ብሓንሳእ፣ ብሓንሳእ፣ ብሓንሳእ ነይሩ። ሃይ ስኩል ወዲእኺ ናብ ዩኒቨርሲቲ ከድኪ። ያ። ኣብ ዩኒቨርሲቲ ብምንታይ ኢኺ ወዲእኺ? ሳይኮሎጂ ወዲኤ። ሳይኮሎጂ ኤንድ ሪሰርች። ሳይኮሎጂ። ናብ ፖለቲክስ ከድኪ ነይርኪ ዲኺ? ፖለቲክስ ንእሽተይ ኣትየዮ ነይረ። እሱ ከዓ ሰባት ስለ ዳፋፍኡኒ እዩ፣ ኣክቹዋሊ። ሶ ሓንቲ ዓባይ ኦርጋናይዜሽን ኣላ፣ 1834 ፌሎሺፕ ትበሃል። እዛ ኦርጋናይዜሽን ሕጂ ንመንእሰያት and also ሊደርስ ዝኾኑ ኣብ ናቶም ኮሚኒቲ ናብ ፖለቲክስ ክኣቱ ትሕግዝ፣ ትድግፍ፣ ትምህር እያ። ኦኬ? ሕጂ ብኣኣ ብኣፕሊኬሽን ኢኻ ትኣቱ። Not everybody gets in። ሕጂ ሓንቲ መሓዘይ "ዘይትኣቱ ደኣ?" ገለ ትብለኒ። I was like, "No, I'm okay። እንታይ እሞ ክገብረለይ ፖለቲክስ ገለ?" ለካ፣ ኤኒዌይስ፣ ሶ እንታይ ክገብረለይ ገለ ኢለ፣ "ኖ፣ ኖ፣ ግን እተዊ ክትፈልጢ ኣለኪ" ኢላትኒ። ሽዑ I said, "Sure." ኣፕሊኬሽን ገይረ፣ everything like that። The first interview የስ ኢሎምኒ፣ ካልኣይ ኢንተርቪው ከዓ ገይሮም የስ ኢሎምኒ። So ኣትየ። And I was like, "Okay, what is this about?" ኢለ። ሽዑ ምስ ኣተኹ ኣብኡ ጽቡቅ ገይሮም ትሬን ገይሮምና and ቶፒክስ ሂቦምና። እንታይ ክስታይ ክትገብሩ ትደልዩ፣ right? What do you wanna change? ምስ ኣተና ሽዑኡ ናብ ኦታዋ ከይድና to the Prime Minister's office ማለት እዩ። ኣብኡ ከይደ ተጣቢቐልና። ኣጆኺ በሉኒ። ኦኬ፣ ፕራይም ሚኒስተር ረኺብኪ ነይርኪ? ግን ኦ ያ፣ ኦ ያ፣ ያ። እቲ ሓሳባትና ከዓ ኣቕሪብናሉ፣ ከምዝን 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 ከምዝን። One of the main speakers ነይረ ብኡ ተዛሪብና። And then ምስ ወዳእና እቲ ኩሉ ፕሮግራም፣ ቫለዲክቶሪያን ኢሎም፣ ላይክ፣ ካብ ናትና ግሩፕስ መራሒት ኢሎም ሽሞምኒ ማለት እዩ። ፈልዮምኺ? ብጣዕሚ ገሪምኒ፣ ላይክ፣ ነቲ ናትኩም ግሩፕሲ ንኽትመርሒ ኢሎም ፈልዮምኺ? ኤግዛክትሊ፣ ያ። ብጣዕሚ ገሪምኒ። እቲ ሰብ፣ ላይክ፣ ሓደ ሰብሲ ብሉጽ ክኸውን እየ ኢሉ ክሓስብ ከሎ፣ ላይክ፣ ኣብ ኩሉ ኤርያ እዩ ብሉጽ ዝኸውን፣ not just one area። So, yeah, I did that። ብሳይኮሎጂ ወዲእኺ ዲግሪ ኣለኪ። ከመይ ጌርኪ ካብኡ ስዊች ጌርኪ ናብቲ? ማለት ንምንታይ ተማሂርክዮ፣ ንምንታይ ከ ገዲፍክዮ? So, ሳይኮሎጂ ዝተምሃርኩሉ ምኽንያት is እሱ ጥራይ እዩ ነይሩ እቲ ዝፈልጦ መገዲ ንህዝብና ምሕጋዝ። እሱ ጥራይ ነይሩ። ሽዑ ግን ሞር ኣብቲ ሪሰርች ክኣቱ ከለኹ፣ ሞር ምስ ኦርጋናይዜሽንስ ክሰርሕ ከለኹ እንታይ ተረዲእኒ፣ ለካ ፋይናንስ እዩ እቲ መገዲ፣ ራይት? ሕጂ ሓደ ሰብስ ናይ ኣእምሮ ሽግር ገይሩ ክንብል ንኽእል ኢና። ሓደ ኣቦ ኣርባዕተ ቆልዑት ናይ ኣእምሮ ሽግር ገይሩ ክንብሎ ንኽእል። እንታይ እዩ ዘድልዮ ተልካኒ፣ it's not ኮፍ ኢልና ንዛረበሉ፣ ደሓና ንስኻን ገለ ኣይኮነን እቲ ቴራፒ። እቲ ቴራፒ ስኒ ሶሉሽን ምምጻእ እዩ፣ ራይት? ነቲ ሽግሩ ሲ መፍትሕ ምምጻእ እዩ። So I realized፣ እንታይ ተረዲእኒ፣ ለካ ህዝብና ሲ ሳይኮሎጂካሊ ወላ ጀነሬሽናሊ ናብ ጽቡቕ መገዲ ክኸይድ ተኾይኑ፣ እታ ሕቶኡ ክትምለስ ኣለዋ። And መብዛሕትኡ ሕቶና ኣብ ካናዳ እንታይ እዩ? ኣብ ናይ ፋይናንስ፣ ኣብ ናይ ከመይ ገይረ ስኒ እዚ ገንዘብ ዘጥርዮ ዘለኹስ ወሊዱ ክጸንሓኒ፣ ከምኡ ነገራት። So ኣብ ቢዝነስ ክነጥፍ ጀሚረ ሽዑ። ካብቲ ዝነበረኪ ዝወዳእክሉ ስዊች ደግበረኪ ምኽንያት ሲ ንሕብረተሰብክስ ብምንታይ መንገዲ ክሕግዞ ይኽእል ኢልኪ ኢኺ ስዊች ጌርኪ ማለት እዩ። እቲ ናትና ሕብረተሰብ ድማ ብፋይናንስ ስለ ዝሽገር ዝነበረ ብኡ ክሕግዞ ኢልኪ ኢኺ ስዊች ጌርኪ። Yeah, exactly። ወላ ሕጂ ተሪእናዮ ሞስት ናተይ ፖፑሌሽን፣ ዝምህረሉ፣ ኤጁኬት ዝገብረሉ፣ ኣብ ሶሻል ሚድያ ወፅየ ዝዛረበሉ ቋንቋ ትግርኛ እዩ። ራይት? ሰባት ሳምታይምስ ሓቱኒ፣ ክንደይ ቴሌፎን ሰባት ወላ መሓውሰይ ይድውሉለይ፣ "ዲቦራ፣ you know, I know, like, ትግርኛ ተዛረብኺ and, you know, ትምህሪ ብኡ፣ ግን why not English ከዓኒ? ክስቶ ክስቶ ዓሌት ከ?" ኣነ ከዓ ብሎም፣ "Guys, I know, okay? ይርድኣኒ እዩ እቲ ዝገብሮ ዘለኹ ሲ፣ I know sometimes ክስታይ ክመስል ይኽእል፣ ራይት? ንምንታይ ናብ ካልኦት ከ ዘይትኸዲ?" ካብ ልበይ ግን ከውፅኦ ኣይክእልን እየ። I think maybe ከዓ ስኸውን ጎይታ ከምዚኣ ገይሩ ዘምፃኒ፣ ትኽ ኢሉ ከምዚኣ ገይሩ። ሕጂ ዘለኽዮ ሙሉእ ኣብ ሪል ስቴት፣ that's it። ኦልራይት። ንኣብነት ኣብ ሳይኮሎጂ ነርኪ፣ ኣብ ፖለቲክስ ነርኪ፣ ድሕሪኡ ናብ ፋይናንስ መፂእኺ፣ ናብ ናይ ሪል ስቴት። Yes, actually ብዙሕ ንእሽቶ ነገራት ገብር ነይረ ብቲ መንጎ። What is that? ንገርና እስኪ። Yeah, sure. So ቢዝነስ፣ so ቢዝነስ ኩሉ ግዜ ኣብ ደመይ እዩ። ስድራይ ከዓ ንሪኦም ኢና ዘለና። እሶም ብኸምኡ ተወለዱ እዮም ዝመስሉ። ግን ካብ ዩኒቨርሲቲ ምስ ወፃኹ ድግሪ ሒዘ ከም ኩሉ ሰብ በቃ ምሸሎ ኣብ መንጎ ክልተ ከምዚ ኮይነ፣ ሕራይ ድግሪ ኣለኒ፣ ሓደ ሰብ ክቆፅረኒ ኣለዎ ገንዘብ ገብሪ ተኮይነ ኢለ ስራሕ ረኺበ። ስራሕ ረኺበ ሽዑኒ ኣይዓጀበንን ግን because እቲ ሓሳበይ it's always running, my head is always running. ሽዑ እስከ ደሓን እንዳሰራሕኩ ከለኹ full time በትን በትን ቢዝነስስ ክፍትን ኢለ ብዙሕ ቢዝነስ ገይረ፣ like ክልተ ኮርስስ ቢልድ ገይረ፣ like ትምህርቲ ማለት እዩ፣ ክልተ ኮርስ ትምህርቲ ቢልድ ገይረ። In fact ማስተርስ ዝነበሮ ዌብሳይት ኣዳሊኺ፣ ዌብሳይት ኣዳሊኺ ማለት እዩ። ዌብሳይት ኣዳልየ፣ ኮንተንት ኣዳልየ፣ ማስተርስ ዝነበሩ ዘለዎም መምሃራን ሃየር ገይረ። ክገርመካ it's crazy, like ብሉፅ ክኸውን እየ ክትብል ከለኻስ there's nothing you can't do. So courses, business consulting ከዓ ንንእሽተይ companies ይገብር ነይረ because for some reason ይመፀለይ፣ like እቲ ሓሳባት እቲ ፍትሕ ገለምታት ይመፀለይ። So ብከምኡ and then ኣብ ኣሜሪካ ከዓኒ ናይ wholesale real estate ከዓ ጀሚረ ነይረ፣ you know፣ ክፍታትን። ሽዑ ኣብኡ ኣከባቢ ምስ በፃሕኩ ሽዑ ለካ እዚኣ እያ ናተይ ዕላማ ኢለ full time real estate ኣትየ ኣብ ካናዳ። Wow, wow, amazing, amazing. እቲ ሓሳብ እኮ ብሉፅ ክኸውን እየ ኢልካ ምሕላን ጥራይ እዩ። That's it. So you can do anything. ብሉፅ ከም ትኾኒ ከም ትኸውን ግን ጥራይ ሓልን እምበር it doesn't matter ተቆፂርካ ኣይተቆፀርካን፣ it doesn't matter. Imagine ዘይተቆፀረን lazy ሰብን ከ doesn't matter, right? Just ብሉፅ ክኸውን እየ ኢሉ ክሕልን ኣለዎ ሓደ ሰብ። Alright. ኣብ ቸክ ይገብር ነይረ ናትኪ ቲክቶክ፣ ኣብ ስፒሪቹዋል ድማ ንፍዕቲ ኢኺ። ኣብዚ ቀዳማይ ዓለም ዘለና ሉሲ ማዕረ ክንደይ ክንከውን ኣለና ትብሊ ኣብ ስፒሪቹዋል? Oh, huge. ኣብዚ ዝሪኦ ዘለኹ ናሆማ ኣብ ናይ ቢዝነስ ሕጂ ኣብ ሪል ስቴት ኣብ ናይ number one team ኣብ ካናዳ እየ። ቲመይስ ከምኡ እዩ። It's the number one team in Canada. ሕጂ ብዙሕ ነገራት ኢኻ ትርኢ፣ right? ኣብ ሪል ስቴት ወርልድ ከዓኒ ንባዕሉ ቢዝነስ ወርልድ ብጣዕሚ የማንን ፀጋምን ክወስደካ ዝኽእል ነገር እዩ፣ ብኢንዱስትሪ እዩ። ሕጂ መብዛሕትኩም ትሪኦም ኢኻ፣ like BMW ዝውሩ። Actually ምስ ሓደ ብጣዕሚ ንፉዕ ሓላፋይ ከይኣትዉ ከለኹ ብዛ ሚቲንግና ብቴሌፎን ዛረቦ ነይረ። And እሱ ኸ እንታይ ምዕደኒ ነይሩ? He said, "You know, ዲቦራ, like እዚ ገንዘብ፣ እዚ ዓቢ ገዛውቲ ሲኒ ኣይ እያ ትበሃል፣ ኣይታልለኪ፣ right? ከምዚ ኣይ ብኡስ ዓቢ ኣይትሕሰቢ ወላ ሰብ።" Exactly, yes. ከይታልለኪ ተጠንቀቂ። ክንደይ ኣለና ዓቢ ገዛ ገዚእና ግን በይንና ንነብረሉ፣ right? ክንደይ ኣለና ሚልዮናት ዘለና ብናትና ባንክ ኣካውንት ግን ኣብ ልብና ከዓ ባዶ ዝኾነ፣ ብልብናስ ባዶ ዝኾነ። So ገንዘብ ስኒ it's not እቲ quantify ወይ ከዓኒ ዝቁፀር፣ you know፣ ካሕሳ። እንታይ እዩ ግን እቲ በቃ እዚኡ በረኸተይ ኢለ ዝቆፅሮ ነገር እንተሎ፣ it's እቲ ጎይታ ኣብ ልበይ ዝቐመጦ ዕላማ ብህይወት ማኒፌስት ክገብሮ ከለኹ፣ ክገልፆ ከለኹ፣ እሱ እዩ ዕጋበት። ሕጂ ክብለካስ ቢዝነስን እዚ ኢንዱስትሪ የማንን ፀጋምን ክወስደካ ክእል እዩ። ዘይሓሰብካዮ ነገር ክትገብር፣ ዘይሓሰብካዮ ዝደለኻዮ ሰብ ክትከውን ክገብረኪ ወይ ከዓ ክገብረካ ይኽእል እዩ። ግን ብሉፅ ክኸውን እየ ዝሓስብ ሰብ ካብ ላዕሊ ጥራይ እዩ ክረክብ ዝኽእል እቲ ጥበብ። ንምንታይ ዲኹም ኢለ ክትሕቶ ደምፃኹልኪ፣ ኣብኡ ርእየኪ እንዲ ኣብ ስፒሪቹዋል ከተገልግሊ ገለ ይርእየኪ እየ። ኣብዚ ሕጂ ዘለናሉ ብዚ ቀዳማይ ዓለም ድማ ስፔሻል ኣብ ካናዳ መብዛሕትኡ ሰብ በቃ ደድሕሪ ስራሕ እዩ ዝኸይድ፣ ወላ ግዜ ገለ የብሉ ናብ ቤተክርስትያን ከይዱ ከገልግል። ኣብታ ሰንበት ሰንበት እዩ ገለ። ስለዚ ብዝተኻእለና መጠንሲ ክንዲ ዝጎይና ጎይና ክንዲ ዝሃለወና ንክህልወና እንዳፃዓርና ከለናስ ሞር ድማ ኣብቲ ናይ ስፒሪቹዋል ድማ ክንፀቅጥ ኣለና እዩ መልእኽትኺ። Yes, 100%. ፅቡቅ። ቅድሚ ዝተወሰነ መዓልቲ ዝዘርጋሕኸዮ ቪድዮ ነይሩ ብዛዕባ ዝኾነ ነይርኩም ኣኼባ ኣብኡ ዝተምሃርክዮ ማለት እዩ፣ ብዛዕባ ሜንተር ድብል። እንታይ ኣለኪ ትብልዮ ብዛዕባ ሜንተር? ክህልወና ኣለዎ ዶ ትብልዮ ወይ ኣገዳስነቱ ብዛዕባ ሜንተር? Yes, absolutely. Actually ብኸምኡ ምኽንያት እየ እቲ ሕጂ ዝደወልኩሉ ዝብለካ ነበርኩ መራሒሲ ደዊለሉ። And I said, "Listen, I don't know," ኢለዮ። "I don't know እንታይ እዩ ዘድልየኒ፣ ኮች ድዩ ዘድልየኒ፣ ሜንተር ድዩ ዘድልየኒ፣ I need something," ኢለ። ወላ ሕጂ ከምኡ ኢልኪ፣ ወላ ሕጂ ከምኡ የድልየኪ እዩ? Yeah, ሕጂ like literally I don't know መዓስ ኢና ምስ ክልተ 2 minutes ሃበኒ ኢለካ ነይረ ናሆማ። ብኸምኡ ስለ ዝዛረቦ ነበርኩ። ሕጂ sometimes እውን እንታይ ከም ዘድልየና we don't know. I don't know. ደዊለስ I told him, "I know you're busy," ኢለዮ። "I know busy ከም ዝኾንካ, but I don't know እንታይ ከም ዘድልየኒ and I need your help." እሱ ትፈልጥ ኣነ I didn't even think 2 ደቂቕ ዝህበኒ፣ 30 ደቂቕ ተዛሪቡ። እቲ ዝበለኒ ነገራት ከዓ I'm so excited በቃ ክገብሮም። And in fact ከዓ እንታይ ኢለኒ፣ ንዓይ ኩሉ ግዜ ንዓይ ፀሓፍለይ፣ እዚአን እዚአን ከም ዝገበርኪ ሲ accountable ኣነ ክኾነልኪ። ኣይገርመካን? Like ለካ just ሰኣን ምሕታት እዩ። So yeah, የድልየና እዩ mentor, coach. ወላ ሄኖጋይ busy ነው፣ busy ግዜ የብሉን ፋዘር ማለት እዩ። ንምንታይ mentor ደይኮነ እሱ ንዓኸ ደይኮነኪ? ባባ ደኣ ብኩሉ እንዲ mentor። ሕጂ ምሳይ ነይሩ actually። ብኩሉ mentor። እንታይ ድዩ ግን? So it depends. Focus is very important. ሕጂ ባባ ብኩሉ ነገር ባባ እዩ ክብሎ because ባባ እዩ፣ ግን ብኩሉ ነገር ናተይ mentor እዩ, right? However እሱ ነጥፎ ዘሎ ኢንዱስትሪን ኣነ ነጥፎ ዘለኹ ኢንዱስትሪን is different. Yes, ይመሳሰሉ እዮም but it's different. So ኣብ ክንዲ ዋይ options እንተለኒ ብልፅቲ ክኸውን እንተኮይነ መቸም focus ክህልወኒ ኣለዎ። Master ከዓ ክኾን ኣለኒ እቲ ነጥፎ ዘለኹ ነገራት። Not confusing, not እወ ንእሽተይ ኢንቨስትመንት ትፈልጥ እየ፣ ንእሽተይ ከዓኒ ናይ stock market ትፈልጥ፣ እወ ንእሽተይ ከዓ ናይ ገዛ ትፈልጥ እየ ዘይኮነስ 100% እዩ ናተይ ስራሕ ኢለ ክወስዶ ከለኹ ሽዑ እየ ብልፅቲ ዝኸውን። So yes, ባባ ይሕግዘኒ ብኩሉ ቢዝነስ ኣተሓስባ፣ but ኣብ ናይ real estate master ክኸውን እንተኮይነ ናይ real estate coach ከዓ ክህልወኒ ኣለዎ። Focus ምዃንሲ is my number one thing. ወላ ባባ ክነግረካ እዩ፣ ከምኡ ተሓይትካዮ ማለት እዩ። Focus is number one እየ ዝብል ኩሉ ግዜ። Why are we doing this እየ ዝሓትት። ዝኾነ ነገር ከምፃልና ከሎ፣ ዝኾነ ነገር ቢዝነስ ይኹን ወይ ከዓ ናይ ፋሚሊ፣ I say, "Why is this important? What's the end point?" And እቲ end point ሓራይ ይኹን ግን ምስቲ ዕላማ ይኸይድ ድዩ ምስቲ ሓፈሻ ኢልካስ ኩሉ ነገር ክትመዝን ኣለካ ይብል ኣነ። ንምንታይ ኢና distract ንኸውን? ንኣብነት ንምንታይ ኢና focus ደይ ንኸውን? Wow. I don't know. ኣዎ፣ ንምንታይ ኢና focus ዘይንኸውን? ፅቡቕቲ ሕቶ። ወላ ንዓይ ነይርኒ እዩ፣ like ነይርኒ እንዲ ንብዙሕ ሰብ ከዓ ደሸግሮስ እዩ። በቃ ኣብ ሓደ ነገር ሲ focus ደይ ንኸውን፣ በቃ ብዝተፈላለዩ ነገራት distract ንኸውን። በቲ ናይ life challenge ኣሎ፣ በቲ ንደልዮ ዕላማ ኣሎ። ስለዚ በቃ መርገፂ ስዶ ይበልና ኣብ ሓደ ነገር። What is the reason? Because we expect success quickly. ንምንታይ ኢና focus ዘይንኸውን እንተልካኒ, it's because ኩሉ ነገር ቀልጢፉ ክመፀና ንደሊ። I don't know ከዓ ከበይ ለሚድናዮ። Like እቲ ዝመፀናዮ መገዲ ካብ ኣፍሪቃ ንገለምታትን መቸም ግዜ ወሲዱ እዩ። ግን ኣብ ካናዳ ምስ መፀና it can be the culture, social media culture. If you don't like something, ዝኾነ ነገር ተዘይፈተኻ swipe ትገብር። If you want ዝኾነ ነገር ክትበልዕ order ትገብር። So እቲ ናትና dopamine level ወላ ኣብቲ ናይ ኣእምሮ ክዛረብ ከለና ማለት እዩ፣ ናትና neurology ወይ ከዓ እቲ neurons ኣብ ኣእምሮና ዘሎ እቲ ምቕልጣፍሲ ለሚድዎ። So ቀስ ምባል ወይ ከዓ ዲስፕሊን ምዃን ወይ ከዓ ሓንቲ ነገር ቀስ ኢልካ ክትሰርሓ ኣብይዎ። Self sabotage ዝብላ ነበርና እንታይ እያ ትብል ዘላ ወይ ከዓ journal ከብል ከለኹ እንታይ ተረዲእኒ፣ ለካ እቲ ቅድሚት ከይደ ድሕሪት ዝመሰኒ ነበረ ሓሳብ is ኣይግብኣንን እዩ። Success ስኒ ንሕብርና ኣይኮነን፣ success ስኒ ንከማይ ዝኾነ ዕድሚ ኣይኮነን ስለ ዝሓስብ ነበርኩ። So እሱ realize ምስ ገበርክዎ፣ እሞ ከምኡ እንተዝኸውን ደኣ ኣምላኽ ንምንታይ እዚ ዓይነት ሓይሊ ይሂብኒ? ከምኡ እንተዝኸውን ደኣ ንምንታይ እዚ ዓይነት ኩነታት ስኒ ኣጋጢሙ ኣብ ሂወተይ? ሽዑ okay፣ እዚኣ reverse ገርባ ኣለኒ ኢለ ሕጂ ፅቡቅ ከይዳ ኣለኹ። ፅቡቅ ሓሳብ ይኸብክና። ድሕሪ ድማ ኣብ ተደጋጋሚ ትብሎ ነገር እንድሕር ሃልዩስ ብዛዕባ ኣብዛ ዓድስ ብዛዕባ voluntary ትብል ኢኺ። Voluntary ከመይ ትርእዮ ንስኸ? Voluntary ምስራሕ ኣብዛ ዓዲ? Of course ስራሕ፣ because experience እዩ ዘለና ሕጂ፣ especially ትሕቲ 4 ኮይኖም ማለት እዩ, right? Still experience ዘድልዮም፣ they need experience። ኩሉ ሰብስ experience። ኣነ ሕጂ ኣብ ብዙሕ ነገራት እየ volunteer ገይረ። ወላ ነታ ኣብ ናይ politics ዝኣተኹላ group ካብ መጀመርትኡ volunteer ስለ ዝገበርኩ፣ connection ስለ ዘጥረኹ፣ ካብቶም connections እያ እታ መሓዛይ መፅያ። So you need it፣ የድልየካ እዩ። ማለት without experience like ክንረክብ ኣይንኽእል ኢና ዝኾነ opportunity። Even voluntary ጌርና ግን ናብኡ ክንኣቱ ንኽእል ኢና። ንዓኺ ብዙሕ ነገር ሓጊዙኪ ዶ ኣብዚ ዓዲ ምዃብ በዝደለኪ ናይ ትምህርቲ ደረጃ? Yes፣ ንምንታይ ተልካኒ፣ so ትምህርቲ ቦታ ኣለዎ፣ ግን እቲ ሰብ more ክሰርሓሉ ዘለዎ ዝብሎ ነገር ተሎ is communication። Communication ከዓኒ is not just ቋንቋ፣ እቲ ቋንቋ ጥራይ ኣይኮነን communication። ወላ እቲ ጊፅ ምባል፣ ወላ እቲ ናትካ ብጣዕሚ፣ sorry፣ ፍሽኽ ምባል፣ ወላ እቲ ኣዳምፃ፣ ራይት? ወላ እቲ ቶን፣ እዚ ኩሉ ነገራት፣ ወላ እቲ ደው ትብለሉ መገዲ፣ ትዛረበሉ፣ ምስ ኢድካ ጌርካ ክሳይ ትገብረሉ ብጣዕሚ ኣገዳሲ እዩ። ንምንታይ እቲ ኮኔክት ሕጂ ካብ ሓንቲ ለቨል ናብ ካልእ ለቨል ክትከይድ፣ የስ፣ እቲ ስኪል እዩ ምሽ ዝሰጋግረካ። ኣክቹዋሊ ግን እቲ ኮኔክሽን እዩ ማዕፆ ዝኸፍተልካ። ሕጂ ኮኔክሽን ከዓ የድሊ ማዕፆ ክኽፈት። ኮኔክሽን ከ ብምንታይ ይጥረ? ሪሌሽንሽፕ። ሪሌሽንሽፕ ከ ብምንታይ ትጥረ? ሓደ ሰብ ምስ ካልእ ሰብ ፅቡቅ ገይሩ ኮሚኒኬት ገይሩ ኮኔክሽን ክስታ ክገብር ከሎ። ሶ ክብልሲ ቮለንቲሪንግ ኤክስፒሪየንስ ይህብ ንኮሚኒኬሽን ናቱ ማስተር ክገብር ዝደሊ ሰብ። ሳዚ ፊውቸር ትሬኒንግ ሴንተር ዝበሃል ኣብ ካናዳ ናይ ትምህርቲ ስልጠና ጀሚርና ኣለና። ፊውቸር ትሬኒንግ ሴንተር ኣብ ካናዳ ኣይኮነን ጀሚሩ፣ ኣዲስ ኣበባ ንከባቢ 4-5 ዓመት ክሰርሕ ዝፀንሐ እዩ። ኣብ ኣዲስ ኣበባ ዝነበረሉ ሰዓት ብኦንላይን ከምኡ ድማ ብኣካል ብዙሕ ዓይነት ስልጠና ይህብ ነይሩ። ከም በዓል ኮምፒውተር፣ እንግሊሽ፣ ዝተፈላለዩ ስልጠናታት ይህብ ነይሩ። ኣብ ሰዓት እዚ ድማ ኣብ ጋልፍ ኦንታሪዮ ጀሚሩሉ። ኣብ ጋልፍ ኦንታሪዮ እንድሕር ሃሊኹም ብኣካል ክትከዱ ትኽእሉ ኢኹም። ኣብ ዝተፈላለዩ ናይ ካናዳ ከተማታት እንድሕር ሃሊኹም ድማ ብኦንላይን ክትመሃሩ ትኽእሉ ኢኹም። ኣብ ፊውቸር ትሬኒንግ ሴንተር ንህቦም ኣገልግሎት ድማ ከም በዓል ማተማቲክስ፣ እንግሊሽ፣ ኬሚስትሪ፣ ትግርኛ፣ ኮምፒውተር፣ ዝተፈላለዩ ዓይነት ስልጠና ይህብ እዩ። ማትስ ክትመሃሩ እንድሕር ሃሊኹም ካብ ኤሌመንታሪ ካብ 12 ግሬድ ንምህር ኢና። ፊዚክስ፣ ኬሚስትሪ ድማ ክትመሃሩ ድሌት እንድሕር ሃሊኩም ካብ 9th ግሬድ ስጋብ 12 ግሬድ። እንግሊሽ ኮምፒውተር ክትመሃሩ እንድሕር ደሊኹም ድማ ኮምፒውተር ካብ ቢግነር፣ ኢንተርሚዲየት፣ ኣድቫንስ፣ እንግሊሽ ድማ ቢግነር፣ ኢንተርሚዲየት፣ ኣድቫንስ ትምህርቲ ንህብ ኢና። ትግርኛ ክትመሃሩ ድሌት ዘለኩም ከምኡ ድማ ደቅኹም ክመሃሩ እንድሕር ደሊዮም ኣብ ዝተወለዱ ኣብኡ ምፂኹም ክትምህርዎም ትኽእሉ ኢኹም። ከም ተወሳኺ ንህቦ ኣገልግሎት እንድሕር ሃልዩ ድማ ኣየር ቲኬት ክትቆርፁ ድሌት እንድሕር ሃልዩኩም፣ ናይ ዶኩመንት ፎርም ክትመልኡ ድሌት እንድሕር ሃልዩኩም፣ ከም ተወሳኺ ካር ኢንሹራንስ፣ ሆም ኢንሹራንስ ድሌት እንድሕር ሃልዩኩም ኣባና መፂኹም ክትጥቀሙ ትኽእሉ ኢኹም። በዚ ደቐምጠልኩም ቁፅሪ ቴሌፎን ብኡ ክትውከሱና ትኽእሉ ኢኹም፣ ወይ ድማ በዚ ናይ ቴሌግራም ግሩፕ ጆይን ጌርኩም ዝደለኹም ኣገልግሎት ክትሓቱና ትኽእሉ ኢኹም። ስለዚ ተዳሊና ኣለና። ብኦንላይን ብኣካል ክትመሃሩ ድሌት እንድሕር ሃልዩኩም ኣብ ዝተፈላለዩ ከተማታት ድማ ብኣካል ንመፀሉ ግዜ ርሑቕ ኣይክኸውን እዩ። የቐንየልና። ናይ ሕብረተሰብ ሲ ኮሚኒኬሽን ሲ ኣብ ምንታይ ኣብ ከመይ ደረጃ ኣለና? ቤሲክ ለቨል፣ ሆነስትሊ ቤሲክ ለቨል ክብል ከለኹ ከዓ ኢንፎርሜሽን ናብ ኢንፎርሜሽን። ኦኬ። You think ካብዚ ሕጂ ዘለናሉ ንላዕሊ ከነማዕብሎ ኣለና ትብሎ ዋላ በዚ ዘለናሉ ክንከይድ እኹል እዩ? ክልተ መገዲ ኣለዎ። ሓደ ሰብ ኤክሰለንት ክኸውንን ኣቨሬጅ ክኸውንን። ሶ ዩ ቹዝ ማለት እዩ። ኣብታ ዘለናያ ክንከውን ናተ ተኮይኑ እቲ ውፅኢት ታሕቶ፣ then stay the same, it's fine። ኢንፎርሜሽን ናብ ኢንፎርሜሽን፣ ኮሚኒኬሽን፣ ኮሚኒኬት ምግባር ጥራይ ለቨል ክፀንሕ ክእል እዩ ሓደ ሰብ። ኤክሰለንት ክኸውን ኣብ ሂወተይ ዝብል ሰብ ተሎ ግን መፅሓፍቲ እዩ ከንብብ፣ ምስ ስትሬንጀርስ ወይ ከዓ ጓና ሰብ ዘጓነፎ ሰብ ክዛረብ እዩ፣ ክስሕቕ እዩ፣ ክዕልል እዩ። ዋላ እንሻሎ ኢንተርቴን ዘይገብሮ ዘየዘናግዖ ዕላል ኣትዩስ በቃ ኢንተርቴን ከም ዝኸውን ነብሱ ክገብራ እዩ። ከምኡ እውን ካብ ናቱ ኮምፎርት ለቨል ወፂኡ ክዛረብ እዩ። So you can be average, you can be excellent, it's your choice, but ክልቲአን they require something. ኤግዛክትሊ። ኣብ ሳይኮሎጂ ነይርክ ናብ ናይ ሪል ስቴት ኤጀንት ምስ መፃኺ ሲ እንታይ ሓጊዝኪ? ምክንያቱ ኣብቲ ሳይኮሎጂ ብዛዕባ ኣእምሮ እየ ዘፅንዕ ነው። ሳይኮሎጂ ድማ ኣብ ሪል ስቴት ድማ ኢልካ ኢልካ ሰብ ንብረት እቲ ፕሮዳክት ንምሻጥ እዩ፣ ገዛ ንምሻጥ እዩ። ስለዚ እቲ ኣብኡ ብኡ ምፅናዕኺ፣ ብኡ እሱ ስለ ዘፅናዕኺ ሳይኮሎጂ ኣብ ሪል ስቴት ከመይ ፅልዋ ነይርዎ ክሕግዘኪ ንዓኺ? እዚኣ ክምልሳ ሓንቲ ነገር ቅድም ክእርም ኣለኒ። Okay, which is real estate, you're right፣ ንገሊኦም ገዛ ምሻጥ እዩ። ንዓይ ከም ናትና ናይ ፋሚሊና ዝተሰረተሉ ፕሪንሲፓል፣ everything is more than money ዝብል ሓሳብ እዩ ዘለና። So ወላ ሪል ስቴት ክጅምሮ ከለኹ ሓንቲ ነገር ባባ ዝበለኒ ኩሉ ግዜ ከዓ ክዝክራ፣ he said, "You know, Deborah, even for the next year ሓንቲ ቅርሺ ወላ ብኮሚሽን ክስታይ ኣይትግበሪ፣ ኣይትውሰዲ፣ ግን ተማሃሪ ከመይ ጌርኪ ንህዝቢ ክተገልግሊ።" That's it. Like, so ገንዘብ ክመፅእ ድዩ? 100%። ካልእ ከዓኒ if we think about principle፣ እቲ ዝዘራእካዮ ክትዓፅዶ ኢኻ። So ስራሕ እንተ ዘሪእሲ እንታይ ውፅኢት ክረክብ? ካሕሳ፣ of course, right? ግን እቲ ኣተሓሳስባ፣ እቲ ኢንተንሽን ንባዕሉ ክቕየር ከም ዘለዎ ባባ ተረዲእዎ ንዓይ እውን ምዒድኒ፣ which is ንኮሚሽን ኢልኪ ኣይትጉየይ፣ learn to teach, teach and master, and then you get your reward. So ናተይ ስራሕ ፕሮዳክት ምሻጥ ዘይኮነ፣ ሕጂ ኣብ ዝኾነ ገዛ ተኸይድና ምስ ክላይንተይ the first thing they ተሓይትካ ማለት እዩ they will tell you is ቅድሚ እታ ገዛ ዋላ ምርኣያ there's so many questions ኣነ ዝሓቶ, which is where do you see yourself? ነብስኹም ኣበይ ትርእይዋ ኣብ ውሽጢ 10 ዓመት? ቆልዑት ከ ክንደይ ኣለና? ክልተ ኣለዋና፣ ውስኻ ድየን፣ right? ከምኡ እንታይ ዓይነት ክኾና ትደልይወን በዓል ናኦሚን ሩፋኤልን፣ right? መን እዮም ክኾኑ እዚኦም ሰባት ኣብ ውሽጢ 5 ዓመት? እሞ ከምኡ ተኮይኑ ሓሳብኩም እዚኣ ትምህርቲ ፅብቕቲ ይኮነትን። ከምኡ ተኮይኑ ሓሳብኩም እዚ ፕራይስ ፖይንት በዚሑ ኣሎ ኢልናስ ክሳይ ንገብር ኢና። So ፕሮዳክት ዘይኮንኩ ፎከስ ዝገብረሉ ሞር እቲ ናይ ህዝብና ሂወት after the transaction እየ ዝሓስብ። ግን እታ ሕቶኻ ከዓ ክምልሳ፣ እታ ናይ ሳይኮሎጂ ከመይ ትሕግዘኒ? ሳይኮሎጂ ኣብ ትምህርቲ ንመሃሮን ኣብ ሙቪ ንሪኦን is totally different, by the way. ኣብ ሙቪ ንሪኦ በቃ ንሰብ ከመይ ጌርካ ኣእምርኡ ተንብብ ገለ እዩ። ኣብ ናይ ትምህርቲ ንመሃሮ ግን it's more ከመይ ጌርካ ንሰብስ ናብ ጥዕና ተምፆ ትመልሶ እዩ። So ሳይኮሎጂ ኣብ ስርሐይ ክሪኦ ከለኹ it looks like ንሓደ ሰብ እቲ ክብሎ ዝደለየ ወይ ከዓ ክበፅሖ ዝደለየ ነገር ስኒ ምሕጋዝ፣ ምድጋፍ። Like I can, for example, ናሆም ምሳኻ ክዛረብ ከለኻ እቲ ትብሎ ቃላትን እቲ ክትከዶ ዝደለኻ ነጥብን ክርድኣካ ክእል እየ ahead of time። ግን ክትብሎ ከም ዘይከኣልካ ርድኣኒ ብዝተፈላለየ ምክንያታት። So ናተይ ስራሕ እንታይ እዩ ከም ሳይኮሎጂ ዲግሪ ወይ ከዓ ክሕግዘካ ዝደሊ ሰብ ከመይ ገይረ ስኒ ክሕግዞ? እዘን ቃላት ድዩ ከውፀን? እዚ ሓሳባት ድዩ ክገልፅ? ከመይ ገይረ ክሕግዞ ዝብል ሓሳብ ብከምኡ ዓይነቲ እየ ዝሪኦ ቢዝነሰይን ሳይኮሎጂን። ኤግዛክትሊ። ሕጂ ዝመፀለይ ሓሳብ እንድሕር ሃልዩ እሺ፣ ብሳይኮሎጂ ዝወድኡ ሰባት ንሰባት እዮም ዘገልግሉ ከምዚ ክትብልዮ ዝፀናሕኺ። እሶም ከ ዝሽገርሉ እዋን ኣሎ ዶ ካብ ሰብ? No, I ሰባት እንዲዮም፣ ሰባት እንዲዮም ግድን ኣለዉ እምበር። መን ይሕግዞም ንዕኦም ከ? ብምንታይ ዝወድአ? It's a good question. ምክንያቱ ሰብ ላይክ ንኣብነት ሰብ ኢኺ ነው ብሳይኮሎጂ ወዲእኺ ብዛዕባ ሰባት ናይ ሰባት ኣእምሮ ፅኒዕኺ ኣለኺ፣ ከመይ ይሰርሕ፣ ከመይ ጌርካ ንሰብ ትሕግዝ። ድሕሪ ሰብ ኢኺ ንስኺ ድማ ላይክ ሳምታይምስ ትስበሪ፣ ብገለ ገለ ሽግራት ገለ የጋጥመኪ፣ ዘይትወፅሉ ነገራት የጋጥምዎ ሳምታይምስ። ንዓኺ መን ከምቲ ንስኺ ንሰባት ትህብዮስ ንዓኺ መን ይህበኪ? ከማኺ ብሳይኮሎጂ ዝወድኡ ሰባት ወይ? እንደዋወል ጥራይ። No, no. Honestly ቃል ኣምላኽ ክስታይ ዝገብረኒ ዘበርትዓኒ and family ከዓ big part and second ከዓ space ምውሳድ። Anybody will tell you. Actually ክስሕቀካ፣ ናይ ሓንቲ ሓፍተይሲ engagement party ነይሩ፣ wedding party። ሕጂ ከይደ፣ ሕጂ ኣነ እንታይ ዓይነት ሰብ ይመስለካ? እዚኡ መዓልተይ like silence፣ ፀጥታ ከምዚ እየ ዝነብር። ምስ ክላይንት ክራኸብ ከለኹ፣ ምስ ዓማዊል ክራኸብ ከለኹ it's different, I have energy ገለታት። መብዛሕትኡ ግዜ ግን ፀጥታ ከምዚ እየ ዝነብር። ሕጂ ኣብቲ ፓርቲ ከይደ፣ ካብ ስራሕ መፅአ ገለምታት ከይደ፣ ሽዑ ምስ ሓደ ሓዊ ንዛረብ ገለ። ሽዑ at some point 10 PM ኮይኑ ኣእምሮይ shut down ገይሩ በቃ። ሽዑ እንታይ ኢለዮ፣ ሶሪ ክቕፅል ኣይክእልኒ። እንታይ ትብልኽ ዲባ ኢልኒ። I'm sorry, I can't think, I can't, I don't know anything. በቃ ገዛ ከይደ ኢለዮ። ኦኬ ኢሉ ገዛ ከይደ ደው ኢለ ሽዑ ኣቲ ደሓን ዲኺ ኢለኒ። I told him ከምኡ እየ ዝኸውን፣ you know፣ ብኤነርጂ ተገልግል ትኸይድ ትኸይድ ትኸይድ፣ at some point ግን your brain shuts off. So space ዝወስድ ሰብ እየ ከዓኒ። ሰሚዕኽዮ እንድሕር ሃሊኺ ወይ ኣብ መፅሓፍ ኣንቢብክዮ እንድሕር ሃሊኺ ሲ በይንኻ ምዃን ክትለማመድ ኣለካ ድብል ኣበሃህላ ኣሎ። መብዛሕትና ሰባት ድማ በይንና ምዃን ኣይንፈቱን ኢና። ኣነ በይንኻ ምዃን እየ ዝፈቱ። ከምዚ ዝበልክዮ እስኺ ኣብ ፀጥ ዝበለ ቦታ ኮይንካስ በይንኻ ምዃን ከዓ ምፍታን ድማ ሕጂ ለሚደ ተዋሂድኒ፣ ይፈቱ እየ በይንኻ ምዃን፣ ዝኾነ ዓይነት ስራሕ ምስራሕ ማለት እዩ፣ ወይ በይንኻ ኮይንካ ግዜ ምስ ነብስኻ ምሕላፍ። እስኺ ብኸመይ ትርእዮ ሰባት በይኖም ንክለማመዱ? እንታይ ከ ፅቡቅ ነገር ኣለዎ ኣብ በይንኻ ምዃን? ያ፣ ብዙሕ ፅቡቅ ነገር ኣለዎ because again ንነብስና ከም main character ተሪእናያ ኣብ ሂወትና። Again እዚ ናይ ዕቡያት ዘረባ ኣይኮነን፣ actually accountability ዘለዎም ሰባት እዩ፣ right? እዚ ነብሰይ ስኒ ከም main character ተሪእዮ doesn't mean ኩሉ ሰብ ስገደለይ፣ no, no, no. It just means accountability ከም ዘለንስ ንነብሰይ ምስ ነብሰይ ወላስ ይተኣማመን ኣለኹ። So በይንኻ ወይ ከዓ በይንኺ ግዜ ክትወስድ፣ ሓደ ሰብ ክወስድ ከሎ ንነብሶም እንታይ እዮም ዝብሉ ዘለዉ? ኦኬ፣ ኣነስ ይኣምነኪ እየ እዮም ዝብሉ ዘለዉ። ኣሚነክስ ኮፍ ኢለ ምሳኺ ይዛረብ ኣለኹ። ኣሚነክስ ንዓኺ ግዜ ይህበኪ ኣለኹ። ሕራይ ራኢ ኣለኪ። ሕጂ ዲቦራ ኣብ ስተላ ማለት እዩ። ሕራይ ዲቦራ ራኢ ኣለኪ፣ you know፣ ጎይታ ዝበለኪ ቃል ኣለኪ። ሕራይ ኣሚነክስኒ ግዜ ይህበኪ ኣለኹ። ይሄው ማለት እዩ፣ right? Go do your thing. Go do the work. Go meet the people. Go read the books. Because ስለ ዝኣመንኩኺ። So ምስ በይንኻ ምዃንሲ፣ እቲ ኣምላኽ ዝሃበካ ዕላማ ምእማን ማለት እዩ። ክትዓየሉ እውን ንነብስኻ ግዜ ምሃብ ማለት እዩ። ስለዚ ጽቡቕ እዩ በይንኻ ምዃን። 100%። ንምንታይ ሰባት በይኖም ንኸይኮኑ ዝፈርሑ? Because accountability ስለ ዘይወሰዱ፣ እቲ ዝሓለፈ ሕልፈኛ ሒዘሞ ዝመፁ ድሕረ ባይታ። Yes፣ ድሕረ ባይታ። Thank you. So እቲ ድሕረ ባይታ ድኾነ፣ yes። So እቲ accountable ዘይኮኑሉ ግዜታት ስለ ዝወቕሶም። ሕጂ if you think about ሓደ 35 ዝገበረ፣ 35 ገይሩ ምስ መን እዩ ከዓ hang out ዝገብር ወይ ከዓ ዝመላለስ? Like 25፣ 23 ገለ ምስኦም በቃ ኤነርጂ ከዓ ኣለዎ፣ ከይሓፈረ ኤነርጂ። ከይሓፈረ፣ yeah፣ ከይሓፈረ። ማለት እየ። No, when you're 35 ክትሓስቦ ዘለካ፣ no, let's be serious, because እቲ 35 ከለካ ትሓስቦ ዘለካ and 23 ከለካ ትሓስቦ ዘለካ is totally different። ሕጂ ክብለካ ከለኹ it's like, let's say a 35-year-old person መፅዩ እዚ ምስኦም ይዘናጋዕ። በቃ እሞ መዓዝ ኢና ኩዕሾ ክንፃወት? እሞ መዓዝ ኢና፣ you know፣ ካርድ ኮፍ ኢልና ክንፃወት? እሞ ኩሉ ግዜ ዲኹም ትምህርቲ ትመሃሩ? እስከ ንዑና ሻሂ ንስተ ገለ ዝብል kind of 35፣ nice kind of 35 ከለዉ፣ right? Nice ኮይኖም ሲ mentor ክኾኑ ንመንእሰያት፣ like ከምኡ እውን ነቲ ዝሓለፍዎ ክምህሩ ዝደልዩ ሰባት ኣለዉ። And then there are the ones that እቲ ክገብርዎ ዘለዎም ዘይገበሩ ንኻልኦት ከዓ ዘደናጉዩ ኣለዉ። ሕጂ ከምኦም እየ ዝብል ዘለኹ። እሶም ሕጂ እስኹም ዶ በል ተልካዮም ሲ፣ እንታይ ስቕ ክብል፣ ግዜ እኮ እዚ ህይወት እኮ ንምስሓቅ እያ ገለ ብሉካ። You see what I'm saying? እቲ ጥበብ ሲ still ኣይተረድእዎን። So ክብለካስ ምስ ነብሶም ኮፍ ክብሉ ዘይደልዩ ሰባት it can be because እቲ ዝሓለፈ ክዝክርዎ ይደልዩ እዮም። እቲ ዝመፅእ ዘሎ እውን ፈሪሖሞ ስለ ዘለዉ ክኸውን ይኽእል እዩ። ገለ ዓይነት ፅቡቕቲ። ብዙሕ ግዜ ደስ ዘብለሉ ነገር እንድሕር ሃልዩስ፣ even if ኣብዚ ሕጂ እኮ በይነይ ስለ ዘለኹ ደሓን፣ ኣብ ኣዲስ ኣበባ ከለኹስ ወላዲተይሲ ነቲ ነብሰይ ንክቕይር ላዕልን ታሕትን ዝብሎ ዝነበርኩስ ግዜ ኣለካ ትብለኒ ነይራ። You have time, why you rush ትብለኒ ነይራ። ኣነ ድማ ግዜ ደይብለይ ኮይኑ ይስምዓኒ ነይሩ። I know, I know, me too. ሕጂ እንታይ ክብለኪ ደልየ፣ ኣበየናይ ዕድመ ኢና ናይ ምዝንጋዕ፣ ናይ ምፅዋት፣ ጎኒ ጎኒ ድማ ናይ ትምህርቲ፣ ናይ ስራሕ ኣሎ። ኣብ መዓስ ዕድመ ኢና ኸ ሙሉእ ሓላፍነት ናይ ገዛእ ነብስና ወሲድና ብዙሕ ነገራት ክንፍትን ዘለና? እዚኣ ብጣዕሚ ዓባይ ሕቶ እያ። I think clear እያ መስለኒ፣ no? እወ፣ ብጣዕሚ clear እያ፣ ግን ዓባይ እያ ብትሕዝቶ ማለት እዩ። It depends ምስ በልኩ፣ it depends on you. ሕጂ ኣነ ንስኻን we are very alike, you know, we have the same kind of thinking in that, like, let's go, let's work, let's, you know, get better ዓይነት ሓሳብ እዩ ዘለና። And that's normal for us and that's okay. For somebody else, they might say, actually መብዛሕትኡ ግዜ መሰታይ ከምኡ እዮም ዝብሉኒ፣ ዲቦራ relax እዮም ዝብሉ፣ relax, like, you're doing too much ገለ ገለ። ንገሊኦም ክትሰምዖም የብልካን። ገሊኦም ከዓ ቀረባ ዝኾኑ ሄይ ዲቦራ ከይደኽሚ እዝን እዝን ግበሪ ዝብሉ ሰባት ከዓ ኣለዉ፣ ንዖም ከዓ ሰምዖም እየ። So እታ ሕቶ ክምልሳ ክእል ደ? To be honest, no, it depends. ነቲ ሰብሲ እንታይ እዩ ዘይወቕሶ እዩ እቲ ሕቶ፣ and እንታይ እዩ ከዓ ዘበግሶ፣ እቲ እንታይ እዩ እቲ ናቱ ሓይሊ፣ እቲ drive, right? ኣነ ሕጂ ምስ ባባ compare ይገብር ኣይክእልን። ባባ can work all, like, a long time። ኣነ ከምኡ ክሰርሕ ኣይክእልን። Literally, like, ዕንተይስ ከም ዝገብራ ተሪኻኒ እውን ክንጅምር ከለና ዕንተይስ ከም ዝገለ ገብር ነይረ because physically I cannot, physically። ከምቲ ኣብ መንጎ ዝገደፍክዎ ሓዊ ከዓ ኣብቲ engagement party እሱ ክቕፅል ክእል እዩ፣ I can't. So ነብሰይ ብውዒንቲ ክሪኦ ተኮይነ ደኺመ ኣለኹ፣ like ማለትሲ ሰኒፈ ኣለኹ ብዕኡ ዕንቲ ክሪኦ ተኮይነ። ዋይ ትቕፅል ዘረባ ጥራይ እንድዩ ዕላ ጥራይ ክብል ይኽእል ሓደ ሰብ። So it really depends on the person። ግን again እታ main ነጥብና ከዓ እንታይ እያ? ሓደ ሰብ እስክሕልን ኣነ excellent ክኸውን እየ ኢሉ ዝሓለነ ሰብ ነብሱ accountable እዩ። ዋላ ካልእ ሰብ፣ ሓንቲ ካልእ ሰብሲ ወፃኢ ሰብ ወላ ሓንቲ ክብሎስ ኣየድልዮን እዩ። ተስእ እንዶ ገለገለ ግበሪ ክብላ ኣየድልዮን እዩ። So it depends። What do you think? ነይ ነይ፣ ፅቡቅ ኣለኺ። ኣባኻ እዩ ድምርኩስ፣ depend ኣብ ምንታይ ዕድመ ኣለኻ እስኻ ድማ እንታይ ዓይነት accountability ኣለካ እዩ ድምርኩስ። ግዜ ኣለና ድብሉ ሰባት ከ፣ ንኣብነት ካባይ ጀሚርኪ ግዜ ኣለና ይብል ነይረ። ግዜ ብሓቂ ኣለና ድዩ? ፈጣሪ። ማለት ንክንቅየር እኮ እዩ እቲ ዕላማ። Already ኣብ ህይወት ንክንቅየር ማለት ብህይወት ክሳብ ዘለና ግዜ ኣለኒ ይፅናሓለይ ምባል ምሽ ኣሎ፣ procrastination። Yes፣ ብጣዕሚ ኢና። So there's ግዜ ኣለና ዝብል ሰብ it's dangerous። ብጣዕሚ ሓደግ መዲግ ዘውድቐካ ሓሳብ ክኸውን ይኽእል እዩ። እንታይ ዝክር ዘለኹ ተልካኒ፣ እታ ሓንቲ ጥቕሲ ካብ ቃል ኣምላኽ እንታይ ትብልካ? ወይለኻ ብሎ እቲ መግቢ ኣለኒ and ኩሉ ትሕዝቶ ኣለኒ ትብል ሰብኣይሲ ሎማዓንቲ ምሸት ኩሉ እዚ ክውሰድ እዩ ካባኻ and ክትመውት ኢኻ። ከምዚ ድርቕ ዝበለት ቃል እያ፣ ግን ሓቂ እያ። ሰከንድ ነገር ከዓኒ we cannot be selfish ብዛዕባ እቲ ኣምላኽ ኣብ ልብና ዘቐመጠልና። ሕጂ ናሆማ ናትካ ፖድካስት ንብዙሕ ሰባት እዩ ዝምህር። ሕጂ ግዜ ኣለኒ ኢልካ ኮፍ ኢልካ እቲ ንዓይ ትምህሮ ኸ፣ እቲ ንክስቶ ትምህሮ ኸ፣ right? እሶም እውን ሓላፍነት ኣለካ። ዋይ ትፀጋ ስለ ዘለካ። So እንታይ እየ ዘይብል ዘለኹ፣ ስቕና ንስራሕ ወይ ከዓኒ ኣይንዕርፍ ኣይኮንኩን ዝብል ዘለኹ፣ ግን ዘየጣዕስ ህይወት ክንነብር ተኮይንና ኣብ ኣእምሮና I'm gonna be excellent ምባል ማለት እዩ። By the way, I'm gonna be excellent ክትብል ከለኻ ወላ እቲ ትመርፆ hobby ወይ ከዓኒ መዘናግዒ ነገራት ኮ it's actually fun። ሕጂ excellent ክኸውን እየ ዘይብል ሰብ they can sit ብዘይ you know ከይተወቀሱስ 2 hours ኮፍ ኢሎም ክሪኡ ይኽእሉ ቲክቶክ ከይተወቀሱ። Is it relaxing? No። Actually ናትካ ኣእምሮ ከም cocaine ሕሰቦ። እዚ scrolling ማለት እዩ። ኣነ excellent ክኸውን እየ ዝብል ሰብ ግን ይርድኦ። ዲቦራ break ውሰድ ይብላ ንነብሰይ። Okay፣ break ወሲድ እሞ ምስ ክስቶ ክስቶ ስኒ why don't I go ኣብዚኣ ፓርክ ዝሓሰብና እያ፣ ቡን እንዳሰተና walk ክንገብር ኢና። ኣብኡ ዘሎ ዕላል፣ ኣብኡ ዘሎ ሰሓቂ፣ ኣብኡ ዘሎ connection ስኒ it's better። So ተዘናጊዖም ድዮም ክልተ ሰባት? እቲ scroll ዝገበረን ምስ መሓዝኡ ከዓ መሓዝኣ walk ዝገበረት፣ yes፣ ተዘናጊዖም። እቲ intention ግን completely different ስለ ዝነበረ እቲ ውፅኢት ከዓ completely different። ዘይጠዓስ ኣየናይ ተልካ ምስቲ ካልኣይቲ ሰበይቲ ወይ ከዓ ሰብ ማለት እዩ። So that would be my answer። ግዜ ኣለኒ ዝብል ሰብ ክርኢ ኣለዎ። Really ግዜ ኣለካ? መን ኢልካ? መን ኢልኪ? Right? Thank you። ሕጂ ቁርብተይ ዝሒለ እምበር እንታይ ድብል እምነት ነይርኒ ብንእሽተይሲ፣ ገና ኣብ ዓራት ከይሓዝኩ ከለኹስ በቃ ክጎይ ክኸይድ ኣለኒ፣ እንታይ ግበር ብዘየገድስ፣ ግን ቅድሚ ዓራት መሓዘይሲ በቃ ክንቀሳቀስ ኣለኒ ወይ ክሰርሕ ኣለኒ፣ ድኾነስ ከምፅእ ኣለኒ፣ ክመሃር ኣለኒ፣ ገንዘብ ከምፅእ ኣለኒ ይብል ነይረ። ሕጂ ደሓነ ኣዋሪቀ ግዲ ኮይኑስ just ንቅድመ እየ ዝኸይድ ማለት እዩ። ክገብሮ ዘለኒ ይገብር ገለ፣ ብዙሕ ማዕረ ክንዱ stress የብለይን። ግን ወላ ኣብ ሰዓት እንታይ ይብል፣ ወላ መዕለቢኻ ወላ ኣይትፍለጥሲ ግን በቃ ዝተረኣየካስ ምግባር ስጋብቲ ድበልናዮ mentor ሃሊካ እቲ መፃኢኻ፣ ብዛዕባ መፃኢኻ ሓሲብካ ከምዚ ክገብር እየ፣ ብዛዕባ ናትካ vision ሓሲብካ ወላ ኣይትግበሮ እሱ እቲ በቃ ምጓዓዝ ማለት እዩ፣ ምኻድ። እቲ ክትገብሮ ዘለካ ግን ካብ ምግባር ጠጠው ዘይምባል። ስለዚ እታ ግዜ ኣለኒ ፅንሓለይ ኢልካ ከም procrastination ትሕዛ ነገር ምሻላ ፅባሕ ክጅምሮ እየ፣ next year፣ ሓድሽ ዓመት ገለ ትብላ፣ ግን ንሳት ክተርፍ ኣለዋ ናትካ ሓሳብ ነው። ብጣዕሚ yeah፣ sorry፣ ብሓሳብ ኣትየ። ሓቅኻ፣ exactly that። Yeah፣ ስለዚ ፅቡቅ ሓሳብ እዩ። What about ኣብተን ትነግረና ዝነበርኪ get mentor, create your own system? Okay. What do you mean create your own system? Create your own system. Okay. So create your own system. It looks like number one, እቲ journaling ኣብ ቦትኡ እንድዩ፣ right? ምስ ነብስኻስ ግዜ ምውሳድ። It's important. Number 2, knowing እቲ ዕላማ። ሓደ ሰብሲ ጆርናል ገይሩ እቲ ኣብ ልቡን ኣብ ሓሳቡ ዘሎን ጠቒሱ፣ like ከም ዝረአ ገይሩ፣ and then in their head ከዓኒ እቲ ዕላማ ካፕቸር ክግብርዎ ከሎ ከም ስእሊ፣ like ኣብ ልበይ ዘሎስ እንታይ እዩ ብሓቂ ኢላ ሓደ ሰብ ወይ ከዓ ኢሉ ሓደ ሰብ ክስእል ከሎ፣ and then ነዚኣ ዕላማ ክሃርማ ምእንቲ what does it take ክሓስብ ኣለዎ። ወላ ኣብ ቃል ኣምላኽ ከምኡ ንሪኦ ኢና። ሓደ ነገር ከይጀመርካስ ቁፀሮ እቲ ወፃኢታት, right? It can be መሓዙት, it can be people, it can be old systems, right? Old systems of ምሕሳብ። So create your own system መበልየይ ካብቲ ዝሰማዕክዎ ዝዛርቡ ነበሩ። They're amazing speakers, by the way. Conferences ክንከይድ ኣለና። Conventions ክበሃል ከሎ ብጉያ። Create your own systems ማለት ግን ነብስኻ ወይ ከዓ ነብስኺ ፈሊጥኪ እቲ ዘድልየኪ ባዕልኺ create ምግባር፣ ባዕልኺ set ምባል። So for example, ናሆም, maybe for you, waking up at 9 a.m. is better than waking up at 5 a.m., right? ሕጂ ነቲ 5 a.m. ክንፅዕር ክንብል ኩለን ሰዓታት ይሓልፋና፣ and ምስ ናትና ሲስተም ከዓ ኣይከይድን እዩ። ወይ ከዓኒ let's say you are really good ኣብቲ ናይ, let's say for me, let's say I'm really good ኣብቲ communication and connection, right? But ኣብታ ዲስፕሊን ክትኸውን ከላ፣ ኣብቲ ቴሌፎን ምድዋል ወይ ከዓኒ ዶኪመንት ምግባር ወይ ከዓ ዲቴይል ምርኣይ, I'm like, "Ugh." So I need to create a system to make sure, because እንታይ ዓብስ ኮሚኒኬት ክገብር ተኽኢለ ግን ቴሌፎን ዘይፈቱ ኮይነ፣ እንታይ ዓብስ ከዓኒ ቢዝነስ እንተዘሰርት ኮይነ ዶኪመንት ብዲቴይል ምንባብ ተዘይክእል ኮይነ? You see the gap? So success እታ ናተይ ዕላማ ክሃርማ እንተኮይነ, I have to create the system ነዚአን ክልተ ነገራት ዘላግበን። I cannot just go ብሓንቲ። I have to create a system that brings it together. Yeah. Yeah, it's clear. ናተይ ፐርሰናል ኮሽን እዩ እዚ። ንኣብነት እቲ ድሌት ኣሎ፣ ፓሽን ኣሎ፣ እቲ ናይ ምስ ሰባት ኮሚኒኬትን ኣሎ። ድሕሪኡ እታ ዲስፕሊን ትበሃል ነገር ግን በቃ 50-50 ነገር እያ ንዓይ ማለት እዩ። So how can I become nice with discipline? So think of discipline. ብዛዕባ ዲስፕሊን ክትሓስብ ከለኻ, don't think about what is it costing me. Think about what is it gaining me. You see? So what is it costing me? ከም ከና, oof, it's fear, right? ፍርሒ ኢና ንኣቱ በቃ። We're just like, oof, oof, ቁጭ መፂካ ሽዑ ትገብሮ እቲ ነገር። Yeah. When you think about what is it gaining me ግን, it's excitement. So you're doing the same thing. እቲ intention is just different. እቲ intention, እቲ intent ወይ ከዓ ነቲ, you know, መሰረታዊ ስምዒት is completely different. So don't think of it, what am I losing? What, you know, if I don't go to the gym today, በቃ what is it costing me? ኣነ ክንደይ ክሓምቕ እየ? What is it gaining me? Wow, ህይወት ምስ ደቂ ደቀይ, right? What is it gaining me? Wow, ክሰርሕ ከለኹስ ኣእምሮይ እንዳሰርሐ more fuel እንዳኣተዎ እየ ዝኸይድ ዘለኹ። Wow, ነዊሕ ግዜ ክነብር እየ። ከምኡ ሓሲብና, it's easy. Thank you. Yeah. Take time to imagine ዝበልክያ ከዓ ኣላ ሓንቲ። What does that mean? Take time to imagine. ነገራት ብላዕሊ ምርኣይ። So a lot of the times ብታሕቲ ኢና ንሰርሕ, right? እቲ ዘሎ ነገራት just ኣብ ምዕያይ ከምኡ ኢና ከዓ ንቐጥል። Have you ever seen, actually ከምኡ ዓይነት ቆልዓ ነይረ። Have you ever seen ኣብ ህዝብና ሕጂ, let's say ዓብዪ ውራይ ገለ እንተኮይኑ ማለት እዩ፣ ዓብዪ ውራይ እንተኮይኑ ሲ፣ ሕጂ ሓደ፣ እንታይ እዮም እቶም ዝሕግዙ፣ like ስተዩ ብልዑ ዝብሉ ምሽ ኣለዉ? እንታይ እዮም ዝበሃሉ? ኣሳሳይ፣ ኣሳሳይ። እወ፣ እወ። ሕጂ ኣሳሳይ ሕጅስ ኣብታ ውራይ ክትኸውን ከላ በቃ ኤነርጀቲክ እዩ ምሽ? በቃ ኤነርጀቲክ ገለ። እዚኣ ሕጂ ትፅውዖ ምሽ? ኦ፣ ኣሳሳይ፣ እዚኣ፣ እዚኣ ምሽ? ይመፅእ ምሽ? ኦኬ፣ ኢሉ ጎይ። እቲ ሓሳብ እኮ ኣይሰማዕን። ግን ተዋሃሂድዎ ማለት እዩ፣ ተዋሃሂድዎ። እወ፣ በቃ ከምኡ sometimes ንኸውን። እቲ ቪዥን ከይተረድኣና ከሎ፣ እቲ ዋጋ ከይቆፀርናዮ ከለና፣ እቲኦም ዘድልዩና ሰባት ከይሓሰብናዮም፣ ከይገመትናዮም፣ ኮኔክት ምስኦም ከይገበርና ከለና, just we go ገለ። And that's not a problem. ከምቲ ዝበልካዮ, you start something, ሽዕኡ ይርድኣካ እንዳኸድካ። When is it a problem? መዓስ እዩ ሽግር ዝኸውን እዚ ዕጉብ ጊልካ ምእታው ነገራት ኢልካኒ? ግን is when you continue to do it for months and months, and now your business is just reaction. Proactive ዘይኮንካስ react ኢኻ ትገብር ዘለኻ። ኦ ለካ ኣብ point A and point C ገለ ጋፕ ኣሎ፣ እዚኣ ክዕሪ ኣለኒ ትብል። Point A and point C ዘላ ጋፕ ትዕረ፣ ትኸይድ ትኸይድ ትኸይድ። ራእይሽ ከም ብሓድሽ you just imagine, am I right ኢልካ imagine ትገብር። ኦ ለካ ኣብ point C and point D እዚኣ ጋፕ ኣላ፣ እዚኣ ክዕሪ እየ። So what's happening? ኣብ ክንዲ ስቕና ከም you know ሓንቲ ምሻላ ኣንጭዋ ብንእሽተይ ዊል ከም ዝትገብር ስቕና ትደክም፣ ኣብ ክንዲ ከምኡ ንኸውን actually we are making movements, actually ንበፅሕ ኣለና። So imagination is important ናብ ነጥብኻ ምንቲ ክትሃርም። ፅቡቅ እዩ ምርድኡ። I know, like ምሻሎ ወላ ንባዕሉ ኣልበርት ኣንስታይን "Imagination is everything" ገለ ዝብሎ። Yes. ሳዚ ፊውቸር ትሬኒንግ ሴንተር ዝበሃል ኣብ ካናዳ ናይ ትምህርቲ ስልጠና ጀሚርና ኣለና። ፊውቸር ትሬኒንግ ሴንተር ኣብ ካናዳ ኣይኮነን ጀሚሩ፣ ኣዲስ ኣበባ ንከባቢ 4-5 ዓመት ክሰርሕ ዝፀንሐ እዩ። ኣብ ኣዲስ ኣበባ ዝነበረሉ ሰዓት ብኦንላይን ከምኡ ድማ ብኣካል ብዙሕ ዓይነት ስልጠና ይህብ ነይሩ። ከም በዓል ኮምፒውተር፣ እንግሊሽ፣ ዝተፈላለዩ ስልጠናታት ይህብ ነይሩ። ኣብ ሰዓት እዚ ድማ ኣብ ጋልፍ ኦንታሪዮ ጀሚሩሉ። ኣብ ጋልፍ ኦንታሪዮ እንድሕር ሃሊኹም ብኣካል ክትከዱ ትኽእሉ ኢኹም። ኣብ ዝተፈላለዩ ናይ ካናዳ ከተማታት እንድሕር ሃሊኹም ድማ ብኦንላይን ክትመሃሩ ትኽእሉ ኢኹም። ኣብ ፊውቸር ትሬኒንግ ሴንተር ንህቦም ኣገልግሎት ድማ ከም በዓል ማተማቲክስ፣ እንግሊሽ፣ ኬሚስትሪ፣ ትግርኛ፣ ኮምፒውተር፣ ዝተፈላለዩ ዓይነት ስልጠና ይህብ እዩ። ማትስ ክትመሃሩ እንድሕር ሃሊኹም ካብ ኤሌመንታሪ ካብ 12 ግሬድ ንምህር ኢና። ፊዚክስ፣ ኬሚስትሪ ድማ ክትመሃሩ ድሌት እንድሕር ሃሊኩም ካብ 9th ግሬድ ክሳብ 12 ግሬድ። እንግሊሽ፣ ኮምፒውተር ክትመሃሩ እንድሕር ደሊኹም ድማ ኮምፒውተር ካብ ቢግነር፣ ኢንተርሚዲየት፣ ኣድቫንስ፣ እንግሊሽ ድማ ቢግነር፣ ኢንተርሚዲየት፣ ኣድቫንስ ትምህርቲ ንህብ ኢና። ትግርኛ ክትመሃሩ ድሌት ዘለኩም ከምኡ ድማ ደቅኹም ክመሃሩ እንድሕር ደሊዮም ኣብ ዝተወለዱ ኣብኡ መፂኹም ክትምህርዎም ትኽእሉ ኢኹም። ከም ተወሳኺ ንህቦ ኣገልግሎት እንድሕር ሃልዩ ድማ ኣየር ቲኬት ክትቆርፁ ድሌት እንድሕር ሃልዩኩም፣ ናይ ዶኩመንት ፎርም ክትመልኡ ድሌት እንድሕር ሃልዩኩም፣ ከም ተወሳኺ ካር ኢንሹራንስ፣ ሆም ኢንሹራንስ ድሌት እንድሕር ሃልዩኩም ኣባና መፂኹም ክትጥቀሙ ትኽእሉ ኢኹም። በዚ ደቐምጠልኩም ቁፅሪ ቴሌፎን ብኡ ክትውከሱና ትኽእሉ ኢኹም፣ ወይ ድማ በዚ ናይ ቴሌግራም ግሩፕ ጆይን ጌርኩም ዝደለኹም ኣገልግሎት ክትሓቱና ትኽእሉ ኢኹም። ስለዚ ተዳሊና ኣለና። ብኦንላይን ብኣካል ክትመሃሩ ድሌት እንድሕር ሃልዩኩም፣ ኣብ ዝተፈላለዩ ከተማታት ድማ ብኣካል ንመፀሉ ግዜ ርሑቕ ኣይክኸውን እዩ። የቐንየልና። እንድሕር ኣስብ ኢልኪ ኮይንክሲ ኣብ ናትና ኩሉ ግዜ ኣይኮናን ከምዚ ፕሮዳክቲቭ ንኸውን። So ከመይ ጌርና ፕሮዳክቲቭ ዘለዎም ሰባት ክንከውን ንኽእል as a psychologist? No, I only have a degree, you know. You make me sound like white coat ገይረ ዘለኹ ገለ። ከመይ ጌርና ፕሮዳክቲቭ ክንከውን? Number one is sleep, which we have to do. Okay? Yeah. Also, I don't really know how to answer the question. It's a very big question. ንብዙሕ ሰብ እዩ ደሸግሮ። ንብዙሕ፣ ኢቭን ንባዕሉ ንዓይ የሸግረኒ እዩ። ሳምታይምስ ፕሮዳክቲቭ ምዃን ይስእን፣ ወላ ክኸውን እንዳደለኹ ከለኹ ሲ like I just waste my time በቃ ዝተፈላለዩ ነገራት። ስለዚ it's not just me, like ብዙሓት ሰባት ኣለዉ ከምኡ ዝኾኑ። ስለዚ even you. Oh, even you. Because let me tell you why. Nahoma, it's a rhythm. Okay? We're not robots. ሕጂ it's a rhythm. People think it's a balance, right? Balance ይመስሎም ህይወት። Sometimes, you know, like ከምዚ ኩሉ ነገር equal ንሕዞ። Family, church, business ገለ equal ንሕዞ መስሎም። No, it's like ከምዚ እንዳበልካ ኢኻ ትኸይድ። Okay? So don't beat yourself ክብለካ ኢለ። This is life. You're a human being. And actually have fun with it. Like sometimes there are times ነብሰይ ፑሽ ዝገብራ, right? Oh, ዲቦራ, no, like detail ኮንኪ ኣንብብያ እዛ ዶኪመንት ዝብላ ግዜታት ኣለዎ። Sometimes ከ I close my laptop and go for a walk. And then call my friend. ምስኣ ይስሕቕ። ተመሊሰ ሽዑ ዲቴል ኣንቢበ ነገረ ይውድእ። So we are ከምዚ ኢና፣ like rhythm እዩ። Sometimes you will not feel good, sometimes you will feel good. Sometimes you have to listen to your body and say, "Okay, I'm gonna let go." Okay? Like ትቕፅለሉ ግዜ እዋናት ኣሎ። "I'm done" ትብለሉ እዋን ከዓ ክህሉ ኣለዎ። Because we're not robots. And ከዓኒ እዚኣ ክውስኸላ፣ if I can. A lot of the times እቶም ዕላማ ዘለና ብልብና፣ ራእይ ዘለና ብልብና, we overwork ourselves. ግን መንፈሳዊ ህይወትና it's empty. So physically ንፅዕር ኢና ዘለና። But እዚ spiritually we are done. So ንጎይታ ተመሊስና ከዓኒ እሞ እዚ ንዓኻ እንድዩ ንብሎ ከምዚ ጌርና። And the Lord is like እንተደልየሲ ወላ እዚኦም ኣእማን ከዕዮም ይኽእል እየ። በዚኦም ኣእማን ዘለዉ ስኒ እቲ ንዓኺ ዝሃብክዎ ዕዮስ ክገብርዎ ክእል እዮም። I just wanted you, and in the process I wanted you to see my son Jesus Christ. You see, like እቲ ዕላማ ስኒ የሱስ ክርስቶስ ኢለካ ነይሩ። እቲ ዕላማ ስኒ ከምኡ ክንመስል ኢለካ ነይሩ። So እቲ ጎይታ ኣብ ልብና ዘቐመጦ ዕላማ ወይ ከዓኒ ሓሳብ ወይ ከዓኒ ቢዝነስ ስኒ it's supposed to crush you and to make you look like Jesus, right? It's supposed to make you ከምቲ ዝበሎ ምሽ ናተይ ጾረይሲ ቀሊል እዩ ምሽ ኢልዎ የሱስ ክርስቶስ። So what he's saying is, I want you to look like me. So እቲ ምፅዓርኩም ኣይኮንኩን ዝደልዮ፣ your identity shift ክገብር እየ ዝደሊ። So ዝኾነ ነገር እንተደኺሙ it should actually be እቲ ናይ ኣዳም፣ ናይ ቀዳማይ ኣዳም እዩ ክደክም ዘለዎ እምበር እቲ ካልኣይ ኣዳም ኣይኮነ ኣብ ግምት ክእቶ ዘለዎ ይብል መስለኒ ጎይታ። Wow, amazing. ብናይ ሎማዓንቲ ጥራይ ዝውዳእ ኣይኮነን። ፋይናሊ ግን ግዜ ከዓ ከይንወስድ ኣብ ናይ ገዛ ድማ ብዙሓት ሰባት ዝሽገሩ ኣለዎ፣ ኣብዛ ዓዲ ክፈልጥዎ ዝደልዩ ነገር ድማ ኣለዎ። ስለዚ ከም ናይ ሓደ ናይ ሪል ስቴት ኤጀንት ዘለኹሉ ሰባት ኣብ ካናዳ ገዛ ቅድሚ ምግዝኦም ክገብርዎ ዘለዎ ነገራት እንታይ እንታይ ኣሎ? Okay, yeah, it's a big question ሓቅኻ። Number one, እቲ steps is very clear. Actually ኣብ ቲክቶክ እውን ብሓፈሻ ሼር ገይረ ኣለኹ። Number one, down payment. It's important. A lot of people say, መብዛሕትኦም ሰባት they say 20%, 20%. That's not the average ግን down payment. ናህማ ናትኩም ፕሮሰስ እውን ትዝክሮ ትኸውን ኢኻ። It's not 20%. 5% is the minimum. Okay? 5% ካብ ምንታይ ኻ? እቲ purchase price ወይ ከዓ እታ ገዛ ዋጋ። Okay? So down payment ምሓዝ it's important. ክሳዕ 5% ክኸውን ግን ተኽእሎ እውን ኣሎ። 20% ክኸውን ኣይድልዮን እዩ። Pre-approval, so mortgage broker ትራኸቡ። Okay? እቲ ናትኩም ሪልተር ወይ ከዓ ናትኩም ሪልተር እውን ብዙሕ ኮኔክሽንስ ይህልዎም ምስ ሞርጌጅ። So ንዕኦም ቅድም ኮንታክት ገብርዎም ትርእዩ ሽዑ እቲ ኩነታት፣ right? ኣነ ኣብ ከምዚ እየ ዝሰርሕ፣ ከምዚ ከምዚ እየ ዝሰርሕ እሞ ተኽእሎ ኣለዎ ድዩ ኢልኩም ትላዘቡ ምስቲ ሪል ስቴት ኣድቫይዘር ማለት እዩ። እቲ ሰብ ሽዑኒ ናብ ሞርጌጅ ብሮከር ከራኽበኩም እዩ። ሞርጌጅ ብሮከር pre-approval ትህብ፣ which means ክስቶ ክስቶ ምስ ክንድዝን ምስ እዚ ስራሕ፣ እዚ down payment, you know, እዚ ኢንካም ከዓኒ ክንድዚ ኳሊፋይ ይገብር ገዛ። እዛ ቁፅሪ ወሲዳ ወይ ከዓ ወሲዱ እቲ ኣድቫይዘር ሽዑ ሪል ስቴት ኣድቫይዘር ገዛ ምርኣይ ትጅምሩ። ገዛ ምርኣይ ምስ ጀመርኩም ኦፈር ትእትዉ። ኦፈር ከዓ ኣክሰፕት ምስ ተባሃለ ኮንዲሽንስ ተማልኡ፣ ሎየርስ ትፈራርሙ and you're done. ደኺመ ዶ ኸውን ግን ከምኣ እያ ቀላል። Yeah, what about credit score? Credit score is an important point. So ድቕ ዝበለ ኢንፎርሜሽን ከምዚ ማለት ዲቴል ዝኾና ሕቶታት ኩሉ ግዜ ናብ ናይ ሞርጌጅ ብሮከር ፕሮፌሽናልስ እየ ክሳይ ዝገብር፣ ዲሬክት ዝገብር። እዚ ከዓ ቁፅሪ ኣለካ ነባእሙረ፣ but sometimes it depends ኣብ ዝኾነ ክላየንት። So ብሓፈሻ obviously 600, 620 above ክኸውን ኣለዎ, right? Like this ብሓፈሻ ንፈልጦ ኢና፣ nothing below 600። ግን sometimes ከዓ different details ኣለዉ፣ ሞርጌጅ ብሮከር ሪኦም more answer ክህቡ ዝኽእሉ, but above 620 is good. ዳውን ፔመንት ንገዛ ድሕዝዎ ኣብ ኣካውንቶም ክንደይ ግዜ ክፀንሕ ኣለዎ? 3 months, 90 days. ክፀንሕ ኣለዎ። ዳውን ፔመንት 5% እንድሕር ከፊልካ ናይቲ ገዛ ረኪብካዮ ዶ ኣለኻ፣ እቲ ሞርጌጅ ይኸብረካ ዶ? ይኸብር ዶ ስፔሻሊ? Yes, because mortgage insurance ሕጂ ተወሲኹ ዘሎ። So እቲ 20% actually ካብ መጀመርታ 20% ዝመፀሉ ብዙሕ ግዜ ንሰምዖ is because ሓደ ሰብ 20%, below 20% ዝኸፈለ down payment mortgage insurance ክህልዎ ኣለዎ። ንመን እዩ ኸ ኢንሹር ዝገብር ዘሎ እዚ ኢንሹራንስ? ነቲ ባንክ። So እዚ ሰብ እዚ ትሕቲ 20% ይእትዩ ከም ዳውን ፔመንት፣ ንሕና ከም ባንክ ከመይ ጌርና ንኣምኖ፣ ከመይ ገይሩ ዲፎልት ከም ዘይገብር ወይ ከዓ ከይኸፈለ ከም ዘይፀንሕ ሲ ንኣምን ይብል ባንክ። ሽዑ ሞርጌጅ ኢንሹራንስ ከዓ እንታይ ይብሎ? Okay, it's okay, ድሓን ሃብዎ ወይ ከዓ ሃብዋ እዚ ሎን እዚ ነዛ ገዛ ክትገዝኣ ኣነ ኢንሹር ገብረካ እየ ባንክ ይብሎ ሞርጌጅ ኢንሹራንስ። ግን ንባንክ ኢንሹር ገይሩ ንዓኻ ከዓኒ ከግዝኣካ ክኢሉ፣ እቲ ሞርጌጅ ኢንሹራንስ ማለት እዩ። እቲ ባንክ ኣተባቢዑስ ንዓኻ ሕጂ ዕዳ ትወሃብ ኣለኻ ክትገዝእ እታ ገዛ። ከምኡ ስለ ዝገበረ ግን ኢንሹራንስ ከዓኒ ኤቭሪ ማንት ክትከፍል ኢኻ። ምስቲ ሞርጌጅካ ክኣቱ ይኽእል እዩ፣ ዋን ታይም ክትከፍል ትኽእል ኢኻ። ኣብኡ እውን ይፈላለ እዩ። ስለዚ የዋፅእ ዶ ትብልዮ? ንኣብነት ሞርጌጅ ኢንሹራንስ እንድሕር ትኣቱ ሃሊኻ ዳውን ፔመንት ትሕቲ 20 ፐርሰንት ስለ ዝኸፈልካ እቲ ዋጋ የዋፅእ ዶ? ካብ እንድሕር ደየዋፅእ ኮይኑስ ንምንታይ ሰባት 20 ፐርሰንት ከፊሎም ገዛ ደይገዝኡ? ወይ ኣየናይ ይሓይሽ ትብሊ እስኺ? ላይክ 20 ፐርሰንት ክኸፍሉ ዶ ኣይከፍሉ? 20 ፐርሰንት እንድሕር ከፊሎም ሞርጌጅ ኢንሹራንስ የብሎም። ኣይገብሩን እዮም። 20 ፐርሰንት ዘይከፊሎም 10 ፐርሰንት 5 ፐርሰንት እንድሕር ከፊሎም ድማ ሞርጌጅ ኢንሹራንስ ክኣትዉ እዮም። እቲ ናይ ሞርጌጅ ኢንሹራንስ ዝኸፍልዎ እንድሕር ብዙሕ ኮይኑ just 20 ፐርሰንት ከፊሎም ምግልጋል ኣይምሕሾምን? ምግልጋል ኣይምሓሾምን ዶ ካብ ያ? ቶታሊ። ኣነ እውን እንታይ ምስ በልኩ ኣክቹዋሊ ልዕሊ ዓቕምኻ ምግዛእ is dangerous. Of course ንእሽተይ ማርጂን ኣሎ፣ ነቀይ ነቀይ ትብለሉ ትኽእል ንእሽተይ ቦታ ኣሎ ልዕሊ ዓቕምኻ ተኮይኑ ማለት እቲ ገዛ። ሳምታይምስ ግን ሰባት ኣይብሉ ሰሚዐ፣ ፈርስት ታይም ባየርስ ኮይኖምስ 630,000 ማክሲመም ፕሪ ኣፕሩቭ ተባሂልና እሞ ከማ ክንገብር ኢና፣ ወይ ከዓ 700 ፕሪ ኣፕሩቭ ተባሂልና እሞ 700 ክድል ኢና። No, you have to፣ እዚ እቲ ማክሲመም እዩ፣ right? You have to think in the future, you have to think ደቅና፣ you have to think እቲ 20 ፐርሰንት ሲ ኣበይ ካልእ ክኣቱ ምስ ከኣለ፣ ኣበይ ኢንቨስት ክገብር ምስ ከኣለ። And why not ከዓ ነዛ ገዛ ሕጂ ሹር 650 ፕሪ ኣፕሩቭ ተባሂልና፣ why don't we buy just 550? ነቢርና ሽዑኡ ፅቡቅ ጌርና መዓሪና in 10 years ሸጥና ወይ ከዓ ኪፕ ጌርና the next house ንገብር። Why not ከዓ? ያ፣ ኣብ ሰዓት እዚ ኣብ ካናዳ ሲ ገዛ ምግዛእ ከመይ ትርእዮ? ኣብ ከመይ ደረጃ ኣሎ ማለት ገዛ ገዚእካ የዋፀካ ዶ? Of course, always. Timing is important. ሕጂ ከዓኒ well ኣርባዕተ ኣዋርሕ ዝሓለፈ ኣዋርሕ ማለት እዩ፣ ዝሓለፈ ኣርባዕተ ኣዋርሕ it was really good. ኣብ ናይ ባየርስ ማርኬት ኢና ነርና፣ ናይ ገዛእቲ ማርኬት። ሕጂ ንእሽተይ ባላንስድ እንዳኾነ ከይድ ኣሎ። ስቲል ግን ከዓኒ ነቶም ፈርስት ታይም ባየርስ ዝኾኑ it's a really good opportunity. ካብተን 2 ዓመት ዝሓለፈ ክንሪኦ ከለና ክነወዳድሮ ከለና it's totally different. ኣብ ካናዳ ኣብ ሰዓት ኣበይ ናይ ዞባ ይሓይሽ ትብልዮ ገዛ ምግዛእ?